ፓስተር ኢሳቅ፣ እንኳዕ ደሓን መጻኻ። እግዚኣብሔር ይመስገን። ፕሮግራምና ክንጅምሮ ኢና። ከምዚ ይብል ናይ እግዚኣብሔር ቃል፣ መዝሙር ዳዊት 146፣ 145 ካብ 1፣ ወኣምላኸይ ንጉሰይ ልዕል ከብለካ፣ ስምካ እውን ንዘለኣለም ኣለም ክባርኾ እየ። ኩሉ መዓልቲ ክባርኸካ፣ ስምካ እውን ንዘለኣለም ኣለም ክውድስ እየ። እግዚኣብሔር ዓብዪ እሞ ምስጋና ይግብኦ፣ ዕቤቱ ዘይተመርማሪ እዩ። ካብ ወለዶ ንወለዶ ግብርታትካ ይንእዱ፣ ስልጡን ተግባርካ እውን የውርዩ። ንኽቡር ገጽ ግርማኻን ንመስተንክር ግብርታትካን ከስተንትን እየ። ብዛዕባ ሓይሊ እቲ ዘፍርህ ግብርታትካ ክዛረቡ እዮም፣ ኣነ እውን ዕቤትካ ከዘንቱ እየ። ሃሌሉያ። ሎሚ ዕቤት እግዚኣብሔር ከነዘንቱ ኢና። እግዚኣብሔር ይመስገን። ሃሌሉያ። ንሱ ዓብዪ ኣምላኽ እዩ። ሃሌሉያ። ምስ መን ከተወዳድሩኒ፣ ምስ መን ከ ከተመሳስሉኒ ኢኹም ኢሉ ናይ እግዚኣብሔር ቃል። ሃሌሉያ። እግዚኣብሔር ዓብዪ ኣምላኽ ኢኻ። ነዕብየካ ኣሎና እግዚኣብሔር። እግዚኣብሔር ዓብዪ እዩ፣ ግብርታቱ እውን ኣዝዩ ብዙሕ እዩ። ኩሎም ኣማልኽቲ ኣህዛብ ከንቱ እዮም። ኣምላኽና ግና ሰማያት ገበረ። ሃሌሉያ። ግርማን ክብርን ኣብ ቅድሚኡ፣ ሓይልን ጽባቐን ድማ ኣብ መቕደሱ እዩ። ሃሌሉያ። እስኪ ብቓላት ከናፍርና ነዚ ዓብዪ ኣምላኽ ንባርኾ። ንስኻ ዓብዪ ኢኻ ንበሎ። እግዚኣብሔር ይመስገን። መንግስትኻ መወዳእታ የብላን። ዘመናት ክሓልፍ፣ ዘመናት ክትካእ፣ እግዚኣብሔር ይመስገን። ንስኻ ግን ኣብ ዙፋንካ ኣሎኻ። ኣይተለወጥካን እግዚኣብሔር፣ ኣይተቐየርካን እግዚኣብሔር። ሃሌሉያ። ነዕብየካ ኣሎና ኣምላኸይ። ንስኻ ብሩኽ ኣምላኽ ኢኻ፣ ንስኻ ዓብዪ ኣምላኽ ኢኻ እግዚኣብሔር። በዛ ምሸት እዚኣ እግዚኣብሔር ንዓኻ ከነኽብር፣ ንዓኻ ከነዕቢ እግዚኣብሔር ተኣኪብና ኣሎና። ሃሌሉያ። ሃሌሉያ። ዓብዪ ኣምላኽ ኢኻ ንብለካ ኣሎና። ስልጡን ኣምላኽ ኢኻ ንብለካ ኣሎና። ኦ ሃሌሉያ። ልዕሊ ቃላት ኢኻ እግዚኣብሔር የሱስ። ሃሌሉያ። ጎይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ እውን ወሰን የብሉን ይብል ናይ እግዚኣብሔር ቃል። ሃሌሉያ። እግዚኣብሔር ዓብዪ ኣምላኽ፣ ኣብ ልዕሊ ኩሎም ኣማልኽቲ ኢኻ እሞ ተመስገን። ተባረኽ እግዚኣብሔር። ዓብዪ ኣምላኽ ኢኻ፣ መሰታ ዘይብልካ፣ ከማኻ ዝኸበረ የለን እዩ ጎይታ። ነኽብር ንውድስ ትርአ ኣብ ዙፋንካ። ፍረ ልብስኻ መሊእዎ ነቲ መቕደስ። ብቑዕ ኢኻ በይንኻ ጎይታ ንኽትውደስ። ዓብዪ ኣምላኽ ኢኻ፣ መሰታ ዘይብልካ፣ ከማኻ ዝኸበረ የለን እዩ ጎይታ። ነኽብር ንውድስ ነምልኽ ንዓኻ ብፍታው ልብና ነምልኸካ ኢየሱሰይ ነምልኸካ ነምልኸካ ኢየሱሰይ ነምልኸካ ነምልኸካ። ሃሌሉያ ኢየሱስ፣ በይንኻ ኢኻ ኣምላኽ እንዳበልና ንእግዚኣብሔር ከነምልኾ ኢና። ሃሌሉያ ኢየሱስ፣ ኩላቶም ኣህዛብ ከንቱ እዮም፣ ኣምላኽና ግና ሰማያት ገበረ። ሃሌሉያ። ኣማልኽቲ ኣህዛብ ከንቱ እዮም ይብል ናይ እግዚኣብሔር ቃል። ኣምላኽና ግና ሰማያት ገበረ። ሃሌሉያ። ዓብዪ ኣምላኽ ኢኻ፣ ነምልኸካ ኣሎና ኢየሱስ። ሃሌሉያ ኢየሱስ። ሃሌሉያ፣ ክብሪ ንስምካ። ሃሌሉያ፣ ክብሪ ንስምካ። ሃሌሉያ፣ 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 ክብሪ ንስምካ። ሃሌሉያ፣ ክብሪ ንስምካ። ሃሌሉያ፣ ክብሪ ንስምካ። ሃሌሉያ፣ ክብሪ ንስምካ። ብኣእላፋት ቅዱሳን ተኸቢብካ ዘሎኻ፣ ኣብቲ በረኽ ጽኽራን ትውደስ በይንኻ። ሓደ እኳ ኣይመስለካን፣ ፍጹም ኣይቀርበካ። ዘልኣለም ትረአ ደሚቕካን ከኒንካ። ብኣእላፋት ቅዱሳን ተኸቢብካ ዘሎኻ፣ እሰይ፣ ኣብቲ በረኽ ጽኽራን ትውደስ በይንኻ። ሓደ እኳ ኣይመስለካን፣ ፍጹም ኣይቀርበካ። ዘልኣለም ትረአ ደሚቕካን ከኒንካ። ኣብ ዘመናት ምሉእ በይንኻ ኢኻ ንጉስ። ግዜን ዘመናትን ኣይልውጠካን እዩ። ስልጣንካ ፍሉይ እዩ፣ ማንም ዘይመስሎ። ብሓይሊ ግርማኻ ንኹሉ ትስዕሮ። ሃሌሉያ፣ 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 ክብሪ ንስምካ። ሃሌሉያ፣ ክብሪ ንስምካ። ሃሌሉያ፣ ክብሪ ንስምካ። ሃሌሉያ፣ ክብሪ ንስምካ። ሃሌሉያ የሱሰይ። ከምዚ ዝበለዩ ኣምላኸይ፣ ከምዚ ዝበለዩ ጎይታ ናተይ፣ ከምዚ ዝበለዩ ኣምላኸይ፣ ከምዚ ዝበለዩ ጎይታ ናተይ። ምሕረቱ ብዙሕ፣ ሃብታም ብፍቕሪ፣ ኣዝዩ ሰናይ፣ ሓሳቡ ጽቡቕ ንዓይ። ምሕረቱ ብዙሕ፣ ሃብታም ብፍቕሪ፣ ኣዝዩ ሰናይ፣ ሓሳቡ ጽቡቕ ንዓይ። ይኽበረለይ ኣብ ህይወተይ በይኑ፣ ይንከሰለይ ንዘላለም ከቢሩ በይኑ። ይኽበረለይ ኣብ ህይወተይ በይኑ፣ ይንከሰለይ ንዘላለም ከቢሩ በይኑ። ከምዚ ዝበለዩ ኣምላኸይ፣ ከምዚ ዝበለዩ ጎይታ ናተይ፣ ከምዚ ዝበለዩ ኣምላኸይ፣ ከምዚ ዝበለዩ ጎይታ ናተይ። ምሕረቱ ብዙሕ፣ ሃብታም ብፍቕሪ፣ ኣዝዩ ሰናይ፣ ሓሳቡ ጽቡቕ ንዓይ። ብፍቕሪ ኣዝዩ ሰናይ፣ ሓሳቡ ጽቡቕ ንዓይ። ይኽበረለይ ኣብ ህይወተይ በይኑ፣ ይንገሰለይ ንዘላለም ከቢሩ በይኑ። ይኽበረለይ፣ ይኽበረለይ ኣብ ህይወተይ በይኑ፣ ይንገሰለይ ንዘላለም ከቢሩ በይኑ። ከምዚ ዝበለዩ ኣምላኸይ፣ ከምዚ ዝበለዩ ጎይታ ናተይ፣ ከምዚ ዝበለዩ ኣምላኸይ፣ ከምዚ ዝበለዩ ጎይታ ናተይ። ምሕረቱ ብዙሕ፣ ሃብታም ብፍቕሪ፣ ኣዝዩ ሰናይ፣ ሓሳቡ ጽቡቕ ንዓይ። ምሕረቱ ብዙሕ፣ ሃብታም ብፍቕሪ፣ ኣዝዩ ሰናይ፣ ሓሳቡ ጽቡቕ ንዓይ። ይኽበረለይ ኣብ ህይወተይ በይኑ፣ ይንገሰለይ ንዘላለም ከቢሩ በይኑ። ይኽበረለይ፣ ይኽበረለይ ኣብ ህይወተይ በይኑ፣ ይንገሰለይ፣ ይንገሰለይ ንዘላለም ከቢሩ በይኑ። ከምዚ ዝበለዩ ኣምላኸይ፣ ከምዚ ዝበለዩ ጎይታ ናተይ፣ ከምዚ ዝበለዩ ኣምላኸይ፣ ከምዚ ዝበለዩ ጎይታ ናተይ። ምሕረቱ ብዙሕ፣ ሃብታም ብፍቕሪ፣ ኣዝዩ ሰናይ፣ ሓሳቡ ጽቡቕ ንዓይ። ምሕረቱ ብዙሕ፣ ሃብታም ብፍቕሪ፣ ኣዝዩ ሰናይ፣ ሓሳቡ ጽቡቕ ንዓይ። ይኽበረለይ ኣብ ህይወተይ በይኑ፣ ይንገሰለይ፣ ይንገሰለይ ንዘላለም ከቢሩ በይኑ። ይኽበረለይ ኣብ ህይወተይ በይኑ፣ ይንገሰለይ ንዘላለም ከቢሩ በይኑ። ይኽበረለይ፣ ይኽበረለይ ኣብ ህይወተይ በይኑ፣ ይንገሰለይ ንዘላለም ከቢሩ በይኑ። ሃሌሉያ። እግዚኣብሔር፣ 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 እግዚኣብሔር። ንሱ ኸፊቱ ዝዓጹ የለን፣ ንሱ ተኺሉ ዝብኩስ የለን። ድሌቱ ዝገብር ኣምላኽ እዩ፣ መን ይቃወማ ነታ ኢዱ? እግዚኣብሔር፣ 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 እግዚኣብሔር። ንሱ ኸፊቱ ዝዓጹ የለን፣ ንሱ ተኺሉ ዝብኩስ የለን። ድሌቱ ዝገብር ኣምላኽ እዩ፣ መን ይቃወማ ነታ ኢዱ? እግዚኣብሔር፣ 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 እግዚኣብሔር። ንሱ ኸፊቱ ዝዓጹ የለን፣ ንሱ ተኺሉ ዝብኩስ የለን። ድሌቱ ዝገብር ኣምላኽ እዩ፣ መን ይቃወማ ነታ ኢዱ? ሃሌሉያ የሱስ። እግዚኣብሔር ከማኻ ዝበለ የለን። ሃሌሉያ እግዚኣብሔር ነምልኸካ ኣሎና። ሃሌሉያ የሱስ። ተባረኽ እግዚኣብሔር። ንባርኸካ እግዚኣብሔር። ብሩኽ ኣምላኽ ኢኻ፣ ተመስገን ኢየሱስ። ሃሌሉያ ኢየሱሰይ ነምልኸካ ኣሎና። ንሱ ኸፊቱ ዝዓጹ የለን፣ ንሱ ተኺሉ ዝብቁስ የለን። ድሌቱ ዝገብር ኣምላኽ እዩ፣ መን ይቃወማ ኣምላኽ የለን እግዚኣብሔር። ገባሪ ተኣምራት እግዚኣብሔር፣ ብርቱዕ ኣምላኽ እግዚኣብሔር። ንሱ ኸፊቱ ዝዓጹ የለን፣ ንሱ ተኺሉ ዝበቁስ የለን። ድሌቱ ዝገብር ኣምላኽ እዩ፣ መን ይቃወማ ነታ ኢሉ እግዚኣብሔር። ኣቤት እግዚኣብሔር፣ ልዕሊ ኣእምሮ ኢኻ እግዚኣብሔር። ንባርኸካ ኣሎና እግዚኣብሔር፣ ስለ ዕቤትካ ተመስገን። ኦ እግዚኣብሔር፣ ብሩኽ ኣምላኽ፣ ገና ንእግዚኣብሔር ከነምልኾ ኢና። ሃሌሉያ፣ ገና ዕቤቱ ከነዘንቱ ኢና እግዚኣብሔር። ሃሌሉያ እግዚኣብሔር። ንሱ ኸፊቱ ዝዓጹ የለን፣ ንሱ ተኺሉ ዝበቁስ የለን። ድሌቱ ዝገብር ኣምላኽ እዩ፣ መን ይቃወማ ነታ ኢዱ? እግዚኣብሔር፣ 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 እግዚኣብሔር። ኦ ኢየሱስ፣ እግዚኣብሔር፣ ኢየሱስ፣ ነምልኸካ ኣሎና እግዚኣብሔር። ዓቢ ኣምላኽ ስለ ዝኾንካ ነምልኸካ ኣሎና። ብርቱዕ ኣምላኽ እግዚኣብሔር፣ ገባሪ ተኣምራት እግዚኣብሔር፣ ከማኻ ዝበለ ኣምላኽ የለን። ተመስገን እግዚኣብሔር፣ ኣምላኽና ስለ ዝኾንካ ተመስገን። ሃሌሉያ። ገና ንእግዚኣብሔር ከነምልኾ ኢና። ሃሌሉያ። ኩሉ ልዕል ዝበለ ስም ኣሎካ። ፍሉይ ፍጥረት ይንበርከኽ ኣብ ቅድሜኻ። ንዓይ እውን ጎይታይ ንጉሰይ ንስኻ ኢኻ። ፈትየ ኣለኹ ከኽብር ከኽብር ንስምካ። ከማኻ ዝበለ ኣምላኽ የለን፣ ከማኻ ዝበለ ሰይ ኣምላኽ የለን፣ ኣምላኽ የለን፣ ከማኻ ዝበለ ኣምላኽ የለን፣ ከማኻ ዝበለ ኣምላኽ የለን፣ ኣምላኽ የለን፣ ከማኻ ዝበለ ጎይታ የለን፣ ከማኻ ዝበለ ጎይታ የለን፣ ጎይታ የለን። ሃሌሉያ የሱስ። ንወሰናት ምድሪ ስኻ ፈጢርካዮ፣ ኣምላኽ ዘላለም ኣእምሮኻ ዘይምርመር። ንወሰናት ምድሪ ስኻ ፈጢርካዮ፣ ኣምላኽ ዘላለም ኣእምሮኻ ዘይምርመር። ኣይትደክም ኣይትሕለል ብርቱዕ ኢኻ፣ ኩሉ ግዜ ስኻ ሓያል እዩ ቅልጽምካ። ከማኻ ዝበለ ኣምላኽ ኣይርከብን፣ ከምልኸካ እየ ኣምላኸይ ኢለ ይሕበን። ንወሰናት ምድሪ ስኻ ፈጢርካዮ፣ ኣምላኽ ዘላለም ኣእምሮኻ ዘይምርመር። ንወሰናት ምድሪ ስኻ ፈጢርካዮ፣ ኣምላኽ ዘላለም ኣእምሮኻ ዘይምርመር። ኣይትደክም ኣይትሕለል ብርቱዕ ኢኻ፣ ኩሉ ግዜ ስኻ ሓያል እዩ ቅልጽምካ። ከማኻ ዝበለ ኣምላኽ ኣይርከብን፣ ከምልኸካ እየ ኣምላኸይ ኢለ ይሕበን። ንወሰናት ምድሪ ስኻ ፈጢርካዮ፣ ኣምላኽ ዘላለም ኣእምሮኻ ዘይምርመር። ንወሰናት ምድሪ ስኻ ፈጢርካዮ፣ ኣምላኽ ዘላለም ኣእምሮኻ ዘይምርመር። ኣይትደክም ኣይትሕለል ብርቱዕ ኢኻ፣ ኩሉ ግዜ ስኻ ሓያል እዩ ቅልጽምካ። ከማኻ ዝበለ ኣምላኽ ኣይርከብን፣ ከምልኸካ እየ ኣምላኸይ ኢለ ይሕበን። ከማኻ ዝበለ ኣምላኽ የለን፣ ከማኻ ዝበለ ኩሉ ብርኪ ዝሰግደሉ፣ ዝእመኖ ልሳን ኩሉ፣ ምሉእ ፍልጠት፣ ምሉእ ጥበብ፣ ምሉእ ሃብቲ፣ ምሉእ መዝገብ፣ ኩሉ ብርኪ ዝሰግደሉ፣ ዝእመኖ ልሳን ኩሉ፣ ኢየሱስ። ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ሃሌሉያ። ኢየሱስ፣ ሃሌሉያ ኣምላኬ። ኢየሱስ፣ ትማልን ሎምን ንዘለኣለምን፣ ኢየሱስ ክርስቶስ በይንኻ ጎይታ ኢኻ። ትማልን ሎምን ንዘለኣለምን፣ ኢየሱስ ክርስቶስ በይንኻ ጎይታ ኢኻ። ልዕሊ ኩሉ ልዕል ዝበለ ስም ኣሎካ። ኩሉ ፍጥረት ይብርከኽ ኣብ ቅድሜኻ። ንዓይ እውን ጎይታይ ንጉሰይ ንስኻ ኢኻ። ፈትየ ኣለኹ ክብርከኽ ከኽብር ንስምካ። ከማኻ ዝበለ ኣምላኽ የለን፣ ከማኻ ዝበለ ኣምላኽ የለን፣ ኣምላኽ የለን፣ ከማኻ ዝበለ ጎይታ የለን፣ ከማኻ ዝበለ ጎይታ የለን፣ ጎይታ የለን። ንወሰናት ምድሪ ንስኻ ፈጢርካዮ፣ ኣምላኽ ዘላለም ኣእምሮኻ ዘይምርመር። ንወሰናት ምድሪ ንስኻ ፈጢርካዮ፣ ኣምላኽ ዘላለም ኣእምሮኻ ዘይምርመር። ኣይትደክም ኣይትሕለል ብርቱዕ ኢኻ፣ ኩሉ ግዜ ንስኻ ሓያል እዩ ቅልጽምካ። ከማኻ ዝበለ ኣምላኽ ኣይርከብን፣ ከምልኸካየ ኣምላኸይ ይሕብ። ሃሌሉያ። ከማኻ ዝበለ ኣምላኽ የለን፣ ከማኻ ዝበለ፣ እሰይ፣ ኣምላኽ የለን፣ ኣምላኽ የለን፣ ከማኻ ዝበለ ጎይታ የለን፣ ከማኻ ዝበለ ኣምላኽ የለን፣ ኣምላኽ የለን። ከምልኸካ ኣነ፣ ከምልኸካ ኣነ፣ ከምልኸካ ኣነ፣ ከምልኸካ፣ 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 ክሰግደልካ፣ ክሰግደልካ፣ ከኽብረካ፣ ከኽብረካ፣ ከምልኸካ፣ ከምልኸካ፣ ክሰግደልካ፣ ክሰግደልካ፣ ከኽብረካ፣ ከኽብረካ፣ ይሰግደልካ፣ ይሰግደልካ። ኣቤት እግዚኣብሔር፣ ብቑዕ ኣምላኽ ኢኻ እግዚኣብሔር። ንባርኸካ ኣሎና ኣምላኽና። ኢየሱስ ተባረኽ። ሃሌሉያ። ጎይታ ክብሪ ነመስግነካ። ብሓቂ ጎይታ ክብሪ ንሰግደልካ። ኣንታ ኩሉ ከኣሊ ነምልኸካ ኣሎና። ኣብ ዕድሜና እዛ መዓልቲ እዚኣ ወሲኽካ ጥዕናን ሰላምን ሂብካ ኣብ ኣጸድካ ተረኺብና ምስ ህዝብኻ ክነምልኸካ ክንሰግደልካ ንስምካ ልዕል ከነብሎ ብመንፈስ ምሳኻ ክንራኸብ እግዚኣብሔር ኣምላኽና ስለ ዝኾነልና እዚ ፍሉይ ዕድል እዚ፣ እዚ ፍሉይ ጸጋ እዚ ስለ ዝሃብካና ኣምላኽና ነመስግነካ። ሕጂ ድማ ብስምካ ነዚ ናይ ሰለስተ መዓልቲ ኣገልግሎትና ንጀምሮ ኣሎና። እግዚኣብሔር ኣምላኽና ኣብዘን ሰለስተ መዓልቲ ምክትታል ዘለዋና ናይ ኣገልግሎት ግዜ ብሓይሊ ቃልካን መንፈስካን ኣብ ማእከልና ክትግለጽ፣ ምሕዋይ ክኸውን፣ ፈውሲ ክኸውን፣ ለውጢ ክኸውን እግዚኣብሔር ትረድኣና። ብስም ኢየሱስ ክርስቶስ ንጽሊ ኣሎና። ናትካ ህላውነት ልዕሊ ኩሉ እዩ እሞ ጎይታ፣ ብምልኣት ህላውነትካ እዚ ቦታ እዚ ክትመልኦ እግዚኣብሔር ብስም ኢየሱስ ክርስቶስ ንጽሊ። ጎይታናን ኣምላኽናን ኩሉ መዓልታትና ብኣኻ ብሩኽ ይኹን። ኩሉ መዓልታትና ብኣኻ ብሩኽ ይኹን። እግዚኣብሔር ኣምላኽና ነመስግነካ። ብሽም ኢየሱስ ጸሎትና ስማዕ። ኣሜን። ክብሪ ንእግዚኣብሔር ይኹን። ኩልኻትኩም ናብ ቤት እግዚኣብሔር እንኳዕ ብደሓን መጻእኩም። ሎም መዓልቲ ናይ መጀመርያ መዓልቲ እያ እታ፣ እቲ ኮንፈረንስና ነካይዶ ናይ ሰለስተ መዓልቲ ሎሚ ጀሚርናዮ ኣለና፣ ክንጅምሮ ኢና። ብተኸታታሊ ኸኣ ጽባሕን ድሕሪ ጽባሕን ከኣ ክህልወና እዩ። እግዚኣብሔር ብሓይሊ ቃሉን ብመንፈሱን ኣብ ማእከልና ክግለጽ እዩ። ክብሪ ንእግዚኣብሔር ይኹን። ጋሻ ሓብትና ኣላ ጥቓ ጸጋ ዘላ ሰላም ክብለኪ ይፈቱ። እንኳዕ ብደሓን መጻእኪ ናብ ቤት እግዚኣብሔር። እግዚኣብሔር ይባርኽኪ። ድሓር ከኣ ቀሪብና ክንላለየኪ ኢና ጽቡቕ ጌርና። እግዚኣብሔር ይመስገን። ጎይታ ይባርኽኩም ኩልኻትኩም። መጺኡ ዘገልግለና ዘሎ ሓውና ካብ ዳላስ፣ ፓስተር ይስሐቅ ሓይለኣብ እዩ ኣብ ማእከልና ዘሎ። እግዚኣብሔር ይመስገን። ንበረኸት ክኾነና ድማ እዩ። ኣብ ውሽጡ ዘሎ ጸጋ ነፍሲ ወከፍና ከካፍለና እዩ። እግዚኣብሔር ይመስገን። ኩላህና ብኽፉት ልቢ ብምስትውዓል፣ ነቲ ዝወፅእ፣ ነቲ ዝመጽእ መልእኽቲ እግዚኣብሔር ልብና ከፊትና ክንቅበሎ፣ እቲ ሓይሊ ዘለዎ ቃሉ፣ መንፈስ ዘለዎ ቃሉ ኸኣ ኣብ ውሽጥና ኣትዩ ከስልጥን ክሰርሕን እዩ። ቃልካ ትልእኽ ይፍጠሩ ኢሉ፣ መንፈስካ ትልእኽ፣ ቃልካ ትልእኽ ይፍጠሩ። እቲ ኣነ ዝልእኮ ቃለይ ኣብቲ ዝልእኮ ኸይዱ ኸስልጥ እዩ ኢሉ ኣሎ። ቃሉ ሓይሊ ኣለዎ። ቃሉ ይፈጥር እዩ። ቃሉ የስልጥ እዩ። ቃሉ ህይወት ይህብ እዩ። ቃሉ ይፍውስ እዩ። ስለዚ ቃል እግዚኣብሔር ክመጸና እዩ። ሰለስተ መዓልቲ እዚ ልብና ከፊትና ብምስትውዓል ነቲ ቃል ኣምላኽ ክንከታተሎ ንነፍሲ ወከፍና እግዚኣብሔር ብጸግኡ ይደግፈና። ፓስተር ይስሐቅ ንቕድሚት ክመጽእ እዩ። ኣብ ልቡ ዘሎ መልእኽቲ ከካፍለና እዩ። እግዚኣብሔር ይባርኽካ ፓስተር። ንዓ ንቕድሚት። እግዚኣብሔር ኣምላኽ መስገን። ደሓን ዶ ውዒልኩም? ደሓን ዶ ኣለኹም? እግዚኣብሔር ጥዕና ሂቡና፣ ዕድመ እውን ሂቡና። 3 ዓመት ድዩ ዋላ 4 ዓመት ኮይኑ ኣሎ። ድሕሪ 4 ዓመት ኣቢለ መጽእ ኣለኹ። ኣብዚ 4 ዓመት ከዓ ናብ ሰማይ ዝኸዱ ብዙሓት ኣለዉ። እግዚኣብሔር ዕድመን ክህበና ከሎ፣ ከምቲ ሃዋርያ ጳውሎስ ኣብ ፊልጲ ገሊጽዎ ዘሎ፣ ዝዕየ ዕዮ እንተልዩና ጥራይ ዕድመ ዝህበና። እግዚኣብሔር ምስትውዓል ይሃበና። ኣብቲ ዝሃበና ዕድመ እንታይ ክንገብር ከም ዝደልየና ፈሊጥና ንፍቓዱ ክንገብር፣ ኣዝየ ሕጉስ እየ ማእኸልኩም ብምህላወይ። ንኣምላኽ ኣመስግኖ ስለ ዝሃበኒ ዕድመ፣ ስለ ዝሃበኒ ጥዕና፣ ስለ ዝተዋሃበኒ ዕድል እውን ኣመስግን። እግዚኣብሔር ኣምላኽ መስገን። ካብ ትንቢት ኢሳይያስ 53 ወሲድና ቃል ኣምላኽ ክንምሃር ክንቅኒ ኢና። እንተ ደኣ ሓፍ ምባል ዘይትጽገሙ ኾንኩም፣ ኣብ ትንቢት ኢሳይያስ 52 ካብ ቁጽሪ 13 ጀሚርና ከነንብቦ ኢና። እቲ ክሳዕ ምዕራፍ 53 ቁጽሪ 12 ዘሎ። ሎሚ መበገሲ ዝኸውን ሓሳብ ካብኡ ንእሽተይ ቃል ኣምላኽ ክንካፈል ኢና። ንጽባሕ፣ ንድሕሪ ጽባሕ ከኣ ንኹሉ ስለ ዘይንበጽሖ ሕልፍ ሕልፍ ኢልና ካብኡ ወሲድና ክንርኢ ኢና። ብዛዕባ ትንቢት፣ ብዛዕባ ሞት በጃነት ጎይታና የሱስ ክርስቶስ ዝዛረብ ክፍሊ ጽሑፍ እዩ። ከምዚ ይብል፣ "እንሆ ባርያይ በእምሮ ኸስልጥ፣ ክኸብር፣ ልዕል ክብል፣ ኣዝዩ እውን ክዓዝዝ እዩ። ብዙሓት ብኣኻ ከም እተገረሙ፣ ትርኢቱ ካብ ካልኦት ሰብ ሕሱር ነበረ፣ መልክዑ ድማ ካብ ካልኦት ደቂ ሰብ ሓመቐ። ከምኡ ኸኣ ንብዙሓት ኣህዛብ ከገርሞም እዩ። ነቲ ዘይተዘንተወሎም ክርእይዎ፣ ነቲ ዘይሰምዕዎ ድማ ከስተውዕልዎ እዮም እሞ፣ ነገስታት ኣብ ቅድሚኡ ኣፎም ክሕዙ እዮም።" 53 ቁጽሪ 1፣ "ነዚ ምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ? ኣብ ቅድሚኡ ከም ጨንፈርን ከምቲ ካብ ንቑጽ ምድሪ ዝወጽእ ሱርን ጨብጨበ። መልክዕን ውቃበን ኣይነበሮን። ምስ ርኤናዮ ዘብህገና ትርኢት ኣይነበሮን። ንዑቕን ብሰብ ድርብዩን እዩ። በዓል ስቓይ ብሕማም ልዱይ፣ ከምቲ ኣብ ቅድሚኡ ገጾም ዝጉልብብሉ ሰብ እተዋረደ እዩ። ንሕና እውን ገለ እኳ ኣየቋጸርናዮን። ብሓቂ ንሱ ንሕማምና ጾሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም እተቐዝፈን ከም እተዋረደን ጌርና ኣቋጸርናዮ። ንሱ ግና ብሰሪ ገበንና ቖሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ ሓዌና። ኩላትና ከም ኣባጊዕ ተባረርና፣ ነፍሲ ወከፍ ነናብ መገዱ ዘንበለ። እግዚኣብሔር ከኣ ኣበሳ ኩላትና ኣብኡ ኣውደቖ። መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኽብከብ ገንሸል፣ ከምታ ኣብ ቅድሚ መቀዝታ ስቕ እትብል በጊዕ ኣፉ ኣይከፈተን። ካብ ጥቕዓትን ፍርድን ተወስደ፣ ካብ ምድሪ ህያዋን ከም እተቖርጸ ካብቶም ወለድኡ መን ሓሰቦ? ብምኽንያት ገበን ህዝበይ ተቐዝፈ። እከይ ዘይገበረ፣ ሓሶት ከኣ ኣብ ኣፉ ዘይተረኽበ ክነሱስ፣ መቓብሩ ምስ ረሲኣን ገበሩ። ብሞቱ ግና ምስ ሃብታም ኮነ። እግዚኣብሔር ግና ብመከራ ክሕምሽሾ ፈተወ። ነፍሱ ንመስዋእቲ ሓጢኣት ምስ ወፈያ ዘርኢ ክርኢ፣ መዓልታቱ ኸንውሕ እዩ። ፍቓድ እግዚኣብሔር ከኣ ኣብ ኢዱ ክሰልጥ እዩ። ጻማ ነፍሱ ክርኢ ክጸግብ እውን እዩ። እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ፣ ኣበሳኦም ድማ ባዕሉ ክጸውር እዩ። ነፍሱ ንሞት ስለ ዝወፈያ፣ ምስ በደለኛታት ከኣ ስለ እተቖጽረ፣ ስለዚ ግዲኡ ምስ ዓበይቲ ክመቕሎ እየ፣ ምርኮ እውን ምስ ሓያላት ክምቀል እዩ። ግናኸ ሓጢኣት ብዙሓት ጾረ፣ ምእንቲ በደለኛታት ከኣ ለመነ ይብል ቃል እግዚኣብሔር። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ነመስግነካ ኣሎና ስለዚ ህያው ቃልካ እዚ። ደገ ቃልካ ክትከፍተልና፣ ብርሃን ቃልካ ክትበና፣ በዚ ቅንያት እዚ ኸኣ ወእግዚኣብሔር ወድኻ ጎይታና የሱስ ክርስቶስ ኣብ መስቀል ተሰቒሉ በጃና ክመውት ከሎ ዝገበረልና ግብሪ ምድሓን ክንዝክር፣ ብምዝካር ከኣ ሓሳብና ክነቅሕ፣ ልብና እውን ክነቅሕን ክበራበረን ወእግዚኣብሔር መዓልታትና ኩላተን ብሓጎስ ምድሓን እናተሓጎስና ኣብ ገጽ ምድሪ ወእግዚኣብሔር ክንነብር፣ ብስም የሱስ ክርስቶስ ከምቲ ኮይንዎ ዘሎ ቃልካ ኮይኑ ናባና ክመጽእ እሞ፣ ኣባና ኣብቶም እንኣምን ዘለና ክዓዪ፣ ካብ ውሽጢ ንደገ እውን ክልውጠና ንጽሊ። እዚ ኩሉ እዚ ኸኣ ንስኻ ምእንቲ ክትከብር ይኹን፣ ብስም የሱስ ክርስቶስ ኣሜን። እግዚኣብሔር ኣምላኽ ይመስገን። ዘለናዮ ቦታ ኮፍ ክንብል ኢና። እዚ ክፍሊ ጽሑፍ እዚ እቲ ሕሩይ ባርያ እግዚኣብሔር መከራ ክጸግብን ክኸብርን ምዃኑ ዝዛረብ ክፍሊ ጽሑፍ እዩ። ቀስ ኢልና እናረኣናዮ ክንከይድ ኢና። ባርያ እግዚኣብሔር መከራ ክጸግብ፣ ብድሕሪኡ ኸኣ ክኸብር ምዃኑ ዝዛረብ ክፍሊ ጽሑፍ እዩ። እዚ ክፍሊ ጽሑፍ እዚ ኣብ ሓድሽ ኪዳን ካብቶም ብብዝሒ ተጠቒሶም ዘለዉ ጽሑፋት ብሉይ ኪዳን ሓደ እዩ። ምናልባሽ እቲ ዝበዝሐ ኣብ ሓድሽ ኪዳን ተጠቒሱ ዘሎ ካብ ብሉይ ኪዳን መዝሙር 110 እዩ። ብድሕሪኡ ዝበዝሐ ኣብ ሓድሽ ኪዳን ተጠቒሱ ዘሎ እዚ ኢሳይያስ 53፣ ካብዚ 52 መወዳእታ ዘሎ ጅምር ኣቢሉ ዘሎ እዩ። እግዚኣብሔር ኣምላኽ ይመስገን። ኣብዚ ክፍሊ ጽሑፍ እዚ እግዚኣብሔር ባርያይ ኢሉ ኣሎ። ረኣይዎ ኢኹም ኣብቲ ቁጽሪ 13፣ እንሆ ባርያይ ኢልዎ ኣሎ። ኣብቲ 53 ኣብ ቁጽሪ 10 ኸኣ ከይድና ክንሪኦ ከለና፣ እግዚኣብሔር ግና ብመከራ ክሕምሽሾ ፈተወ፣ ነፍሱ ንመስዋእቲ ሓጢኣት ምስ ወፈያ ዘርኢ ክርኢ መዓልታቱ ከንውሕ እዩ። ፍቓድ እግዚኣብሔር ከኣ ኣብ ኢዱ ክሰልጥ እዩ ምስ በለ፣ ጻማ ነፍሱ ክርኢ ክጸግብ እውን እዩ፣ እቲ ጻድቕ ባርያይ ኢልዎ ኣሎ። ቀስ ኢልና እናረኣናዮ ክንከይድ ኢና። ኣብ ትንቢት ኢሳይያስ ባርያ እግዚኣብሔር ተባሂሎም እተጸውዑ ክልተ ኣለዉ። ስለዚ ኸኣ እዚ ትንቢት እዚ ብትኽክል እንተዘይርኢናዮ፣ ብዛዕባ መን ይዛረብ ከም ዘሎ ኸኣ ብትኽክል እንተዘይኣስተውዒልናዮ፣ ክንሽገር ንኽእል ኢና። ናብኡ ቀስ ኢለ ክኸይድ እየ። ቅርብ ኢልና ክንሪኦ ከለና፣ ኣብዚ ምዕራፍ 52 ቁጽሪ 13፣ 14 ኸኣ እቲ ቀዳማይ ክፋሉ ኣምላኽ እዩ ዝዛረብ ዘሎ። እግዚኣብሔር እዩ ዝዛረብ ዘሎ። እግዚኣብሔር ባዕሉ፣ ያህዌ እግዚኣብሔር ባዕሉ ብዛዕባ እቲ ባርያ እግዚኣብሔር ተዛረቦ ኢና ንረኽቦ። ደሓር ውርድ ኢልና ቁጽሪ 11ን 12ን ናይቲ 53 ከኣ እግዚኣብሔር ባዕሉ ብዛዕባ እቲ ባርያ እግዚኣብሔር ዝተዛረቦ ኢና ንረክብ። ኣነ እናበለ እግዚኣብሔር ብዛዕባ እቲ ባርያይ ዝበሎ ዝተዛረቦ ኢና ንረኽቦ። እቲ ኣብ ማእከል ዘሎ ግና ንሕና እናበሉ ካልኦት እተዛረብዎ እዩ። እዞም ንሕና እናበሉ ተዛሪቦምዎ ዘለዉ መን እዮም ኢልና ነቲ መጽሓፍ ቅዱስ ቀስ ኢልና ከነጽንዖ ከለና፣ ኣብ ብሉይ ኪዳን ተረፍ ተባሂሎም ዝጽውዑ ተረፍ እስራኤላውያን ኣለዉ። ኣብ ኩሉ ንረኽቦ ኢና። ብፍላይ ግና ካብ ትንቢት ኢሳይያስ ምዕራፍ 6 ጀሚርና እግዚኣብሔር ነቲ ህዝቡ ክፈርዶ ምዃኑ፣ ትዕግስቱ ከም ዝተወደአ ክፈርዶ እየ ኢሉ ንነቢ ኢሳይያስ ምስ ነገሮ፣ ነቢ ኢሳይያስ ንእግዚኣብሔር ሓቲትዎ ኣሎ። እዚ ፍርዲ ከምዚ ዝበለሲ ክሳዕ መዓስ እዩ ኢሉ። እንተ ደኣ ምሳይ ከተውፅኡ ክኢልኩም፣ ትንቢት ኢሳይያስ ምዕራፍ 6 ካብ ቁጽሪ 1 ጀሚርኩም ከተንብብዎ ትኽእሉ ኢኹም። ነዊሕ ግዜ ኣብኡ ኣይክወስድን እየ። እግዚኣብሔር ንነቢ ኢሳይያስ ኣብቲ ቁጽሪ 9ን 10ን ክዛረቦ ከሎ፣ ንሱ ድማ ኪድ እሞ ነዚ ህዝቢ እዚ ምስማዕሲ ስምዑ፣ ግናኸ ኣይተስተውዕሉ፣ ምርኣይሲ ረኣዩ፣ ግናኸ ኣይተለልዩ ኢልካ ተዛረቦም። ምእንቲ በዒንቶም ከይርእዩ፣ በእዛኖም ከኣ ከይሰምዑ፣ ብልቦም እውን ከየስተውዕሉ፣ ከይምለሱ እሞ ከይሓውዩስ፣ ንልቢ እዚ ህዝቢ እዚ ድፈኖ፣ ነእዛኖም ኣጽምመን፣ ነዒንቶም ዓምተን ኢሉ ተዛረበኒ። ኣነ ኸኣ ጎይታየ ክሳዕ መኣዝ? ፍርዲ ኣብ ልዕሊ ህዝቡ ከም ዝተዘርበ እናሰምዑስ ኣይከስተውዕሉን እዮም። እናረኣዩ ኣይከስተብህሉን እዮም። ስለ ዘየስተውዕሉን ስለ ዘየስተብህሉን ኸኣ ኣይክምለሱን እዮም። ስለ ዘይምለሱ ኸኣ እግዚኣብሔር ኣይክምሕሮምን እዩ፣ ኣይከሕውዮምን እዩ። ስለዚ እቲ ናብ ኣምላኽ ዝምለስሉ ዓይነት ሰሚዖም ዘስተውዕልሉ፣ ሪኦም ከኣ ዘስተብህልሉ ንዕኡ ድፈኖ ስለ ዝበለ፣ ነቢ ኢሳይያስ ጓሂ እናተሰምዖ፣ ክሳዕ መኣዝ እዚ ከምዚ ዝበለ ቃል ፍርድሲ ክሳዕ መኣዝ እዩ? ብዙሕ ግዜ ንሕና ደቂ ሰባት እግዚኣብሔር ንዘለኣለም ናይ ምሕረት ኢዱ ዝርጉሕ ከም ዝኾነ ጌርና ኢና ንሓስብ። እግዚኣብሔር ንተወሰነ ግዜ ዕድል ይህብ እዩ። ተጸሚሙ፣ ተጸሚሙ ትዕግስቱ ዝውድኣሉ ግዜ ኣሎ። ትዕግስቱ ኣብ ዝተወድኣሉ ግዜ ኸኣ እግዚኣብሔር ከምዚ ሕጂ ኣብ ተዛሪብዎ ዝበለ ዓይነት ይኸውን። ስለዚ ንነቢ ኢሳይያስ ክምልሰሉ ከሎ፣ ንሱ ድማ በለ፣ ከተማታት ክሳዕ ዝባድማ እሞ ዝነብረን ዘይብለን ኣባይቲ ብዘይ ሰብ፣ እታ ሃገር እውን በረኻ ኮይና ክሳዕ እትባድም፣ እግዚኣብሔር ንሰብ ክሳዕ ዘግዕዞም፣ ኣብ ማእከል እታ ሃገር እውን ጽምው ስፍራታት ክሳዕ ዝበዝሕ፣ ዕሽር እኳ ኣብኣ እንተተረፈ፣ ንሱ እውን መሊሱ ክጠፍእ እዩ። ግናኸ ከምቲ መመናን ኣውሕን ምስ ተቖርጸ ጉንዱ ዝተርፍ፣ ከምኡ እቲ ቅዱስ ዘርኢ ጉንዲ ክኸውን እዩ ኢሉ። እስራኤል ብፍጹም ከም ዘይጸንቱ፣ ከምዚ ዝተቖርጸ መመና ወይ ከዓ ኣውሒ ካልእ ግዜ ዝጥጥዕ ተረፍ ኣባታቶም ክህሉ እዩ ኢሉ ንመጀመርታ ግዜ ተረፍ ዝብል ሓሳብ ኣብዚ ምዕራፍ 6 ኢና ንረኽቦ። ካብኡ ኣብ ምሉእ መጽሓፍቲ ነቢያት ንረኽቦ ኢና እቲ ተረፍ ዝብል። ኣብ ሮሜ ምዕራፍ 9ን ኣብ ሮሜ ምዕራፍ 11ን ከኣ ብዛዕባ እቶም ተረፍ እስራኤላውያን ይዛረብ እዩ። ጳውሎስ፣ "ኣነ ንገዛእ ርእሰይ ካብቶም ተረፍ ሓደ እየ። ስለዚ ዋላ እኳ እቲ ትሪ ልቢ ኣብኦም እንተወደቐ፣ መንፈስ ምብዕዛዝ እውን ኣብኦም እንተወደቐ፣ ተረፍ ኣለዉ" ኢሉ። እዞም ተረፍ ከምዚ ኢሎም ጸኒሖምሲ ኣብ መወዳእታ ነቲ መሲሕ ከም ብሓድሽ ተመሊሱ ክመጽእ ከሎ ኣብ ምድሪ እስራኤል ጸኒሖም ዝቕበልዎ፣ ነታ ናይ 1000 ዓመት መንግስቲ ክተክል ክመጽእ ከሎ ኣብ ምድሪ ጸኒሖም ዝቕበልዎ እዮም። ስለዚ ዳሕራይ ንሳቶም ተመሊሱ ክመጽእ ከሎ፣ ሕጂ ኣቐድም ኣቢለ ሕልፍ ኢለ ክኸይድ እየ እሞ፣ ተመሊሰ ክመጽእ እየ። ኣብ ትንቢት ዘካርያስ ምሳይ ከተውጽኡ እንተ ደኣ ክኢልኩም፣ ምዕራፍ 12፣ ትንቢት ዘካርያስ 12፣ ካብ ቁጽሪ 10፣ ኣብ ልዕሊ ቤት ዳዊትን ኣብ ልዕሊ እቶም ኣብ የሩሳሌም ዝነብሩን መንፈስ ጸጋን ምህለላን ክኹዕ እየ። ንሳቶም ከኣ ንኣይ ነቲ ዝወግእዎ ክጥምቱ እዮም። ከምቲ ንሓደ ውሉዱ ዝበኽዩሉ ክበኽዩሉ፣ ከምቲ ንበኹሩ መሪር ሓዘን ዝሓዝነሉ ኣምሪሮም ክሓዝንሉ እዮም ኢሎም። እቶም ቤት እስራኤል በብማይ ቤቶም ከመይ ኢሎም ሓዘን ከም ዝቕመጡ፣ ተመሊሱ ክመጽእ ከሎ ብደበና ክርእይዎ እዮም። ነቲ ዝወግእዎ፣ እቲ ዝተሸንከረ ሽንካራት እውን ምልክታቱ እናረኣይዎ ከለዉ ተመሊሱ ክመጽእ እዩ። ኣቦታትና ነቲ እግዚኣብሔር ዝሰደደልና መሲሕ እዮም ቀቲሎምዎ ኢሎም ክፈልጡ እዮም እሞ፣ እግዚኣብሔር መንፈስ ጸጋን መንፈስ ምህለላን ምስ ተሰደደሎም ክንስሑ እዮም። ብድሕሪኡ ኸዓ እግዚኣብሔር ክቕበሎም እዩ፣ ሕድገት ሓጢኣት ክረኽቡ እዮም። ናብቲ ምዕራፍ 13 ናይ ትንቢት ዘካርያስ ቁጽሪ 1 እንተ ደኣ ኸይድኩም ርኢኹሞ፣ በታ መዓልቲ እቲኣ ንቤት ዳዊትን ነቶም ኣብ የሩሳሌም ዝነብሩን ንሓጢኣትን ርኽሰትን እትኸውን ዕላማይ ክትክፈተሎም እያ ኢሉ። ሓጢኣቶም ክሕደገሎም እዩ። ምንጪ ሕድገት ሓጢኣት ክኽፈተሎም እዩ ሽዑ። ስለዚ ንሳቶም እዮም ኣብቲ ግዜ እቲ ንዝኸውን፣ ኣብቲ ወለዶ እቲ ንዝህልው ነቢ ኢሳይያስ ኣቐዲሙ እቲ ዳሕራይ ወለዶ ዝዛረቦ እናረኣየ እዩ። ኣብዚ ንሕና እናበለ ንሱ ምስኣቶም ከም ዘሎ ዓይነት ኮይኑ ተነቢይዎ ዘሎ። ስለዚ ቀስ ኢልና እናረኣናዮ ክንከይድ ኢና። ናብቲ ኢሳይያስ ምሳይ ተመለሱ ኢኹም። እዚ ኣብዚ ንሪኦ ዘለና ባርያ እግዚኣብሔር እዚ ኣብ ኢሳይያስ 42፣ ኣብ ኢሳይያስ 49፣ ኣብ ኢሳይያስ 50 ናባታቶም መጺኡ ምሕዋይ ሕሙማት እናገበረ፣ ትእምርቲ እናገበረ፣ ተኣምራት እናገበረ ክነሱሲ እስራኤላውያን ክነጽግዎ ምዃኖም፣ ክኣብይዎ ምዃኖም፣ ከምቲ ኣብቲ ወንጌል ዮሃንስ ተነጊሩና ዘሎ፣ ናብቶም ናቱ መጸ፣ እቶም ናቱ ግን ኣይተቐበልዎን ኢሉና ዘሎ፣ ናባታቶም መጺኡ ልኡኽ ኣምላኽ ምዃኑ፣ መንፈስ እግዚኣብሔር ኣብ ልዕሊኡ ኮይኑ ብዙሕ ምልክታት እናሃቦም፣ እንተ ዕውራት እናረኣያ፣ ለምጻማት እናነጽሁ፣ ብዙሕ ትእምርትታት እናረኣዩ ከለዉ ክኣብይዎ ምዃኖም ኣብዞም ሰለስተ ዝጠቐስክዎም ምዕራፋት ተነጊሩ ጸኒሑ ኣሎ። ብድሕሪኡ ምዕራፍ 51 ቁጽሪ 1 ጀሚሩ ክሳዕ ምዕራፍ 52 ቁጽሪ 12 ናይዚ ትንቢት ኢሳይያስ እዚ፣ እቲ መሲሕ ተመሊሱ ክመጽእ ከሎስ ኣብ ምድሪ እስራኤል ዝጸንሑ ምሕዳስ ናብ ምድሪ እስራኤል ክኸውን ምዃኑ፣ ሰለስተ ነገራት ክሕደሱ እዮም ኣብቲ ግዜ እቲ። ሓደ፣ ቤተ መቕደስ ክሕደስ እዩ፣ እቲ ቤተ መቕደስ ክስራሕ እዩ፣ መስዋዕትታት እውን ክጅምሩ እዮም። ምስኡ ኸዓ እቲ ቤተ ክህነት፣ ክህነት ኣሮን፣ ሌዋውያን ምሕዳስ ክኸውን እዩ። ካልኣይ፣ እቲ ንግስነት ወዲ ዳዊት ኣብ ዙፋን ዳዊት ዝቕመጥ፣ እቲ መሲሕ መጺኡ ኣብ ዙፋን ኣቦኡ ዳዊት ክቕመጥ እዩ። ንምርኮ ባቢሎን ክውሰዱ ከለዉ እቲ ንግስነት ምስ ተወስደ፣ ክሳዕ ሕጂ ተሓዲሱ ኣይፈልጥን። ንመጀመርታ ግዜ ሽዑ ክሕደስ እዩ። ብዛዕባ እቲ ምድሪ ተዋሂብዎም ዘሎ ተስፋ ኸዓ ሽዑ ክፍጸም እዩ፣ እቲ ንኣብርሃም ዝተዋህቦ ተስፋ። ስለዚ ኣብዞም ምዕራፋት 51 52 እቲ ተመሊሱ ምስ መጸ ዝኸውን ምሕዳስን ምኽባር ናይቲ ተረፍ እስራኤል እዩ ዝዛረብ ዘሎ። ኣብዚ ሕጂ ዘለናዮ 52 ቁጽሪ 13 ጀሚሩ ኸዓ ብዛዕባ መከርኡን ምኽባሩን እዩ ዝዛረብ ዘሎ። እግዚኣብሔር ኣምላኽ ይመስገን። ክዛረብ ከሎ ባርያይ ኢልዎ ኣሎ። እቲ ባርያ ተተርጒሙ ዘሎ ቃል ዕበድ ዝብል ቃል ዕብራይስጢ እዩ። ምሉእ ብምሉእ ንፍቓድ ኣምላኽ እተገዝአ፣ ኣነን ናተይን ፍቓደይን ድሌተይን ሓሳበይን ዝበሃል ዘይብሉ፣ ምሉእ ብምሉእ ንኣምላኽ እተገዝአ ዝብል ሓሳብ እዩ ዘለዎ። ባርያ እግዚኣብሔር፣ ዕበድ ያህዌ ኢሉና ኣሎ። እግዚኣብሔር ኣምላኽ ይመስገን። ቀሰይ ኢልና ነቲ ኣብ ቁጽሪ 13 ክንሪኦ ኢና። እንሆ ባርያይ ብኣእምሮ ከስልጥ እዩ ኢሉና። ሕጂ እንሆ ክብለና ከሎ ሓድሽ ምዕራፍ፣ ሓድሽ ኣርእስቲ፣ ሓድሽ ሓሳብ ይጅመር ከም ዘሎ የነግረና ኣሎ። ብዛዕባ እስራኤል ክዛረብ ጸኒሑ፣ ሕጂ ግና ብዛዕባ ሓደ ባርያ እግዚኣብሔር ተባሂሉ ዝተጸውዐ ብዛዕባኡ ይዛረብ ከም ዘሎ ካልእ ኣርእስቲ። ስለዚ እዚ ክብል ከለኹ ምዕራፍ 52 ቁጽሪ 13 ጀሚሩ ዘሎ ኣብ ዘይቦትኡ እቲ ምዕራፍ ተኸፊሉ ዘሎ ማለት እዩ። ምዕራፋት ኣይነበሮን እቲ ቀዳማይ በኹሪ ጽሑፍ። ምዕራፋት ደሓር እዮም፣ ቅድሚ 500 ዓመታት እዮም ንመወከሲ ክጥዕም ኢሎም እዮም ምዕራፋት ገቢሮምሉ። እቲ ጥቕስታት እውን ከምኡ። ስለዚ ኣብቲ ምስ ምዕራፍ 53 ክኸይድ ዝግብኦ ምስ 52 ገይሮሞም ኣለዉ እቶም ቀዳሞት ሰለስተ ጥቕስታት። ኣነ ግና ምስዚ 53 ሓዊሰ ሒዘዮ እኸይድ ኣለኹ ማለት እዩ። እግዚኣብሔር ኣምላኽ ይመስገን። ስለዚ ይብለና ኣሎ፣ እንሆ ባርያይ ኢልና፣ ባርያ እግዚኣብሔር፣ ዕበድ ያህዌ። ጥቕስ ኣቢለያ ክሓልፍ ኣድላይ ኮይኑ ይስማዓኒ። ኣብዚ ትንቢት ኢሳይያስ ሓደ ህዝቢ እስራኤል ባርያ እግዚኣብሔር ተባሂሉ ተጸዊዑ ኣሎ። ካልኣይ ከኣ እቲ መሲሕ ባርያ እግዚኣብሔር ተባሂሉ ተጸዊዑ ኣሎ። ሕጂ ንዝኾነ ይኹን ኣይሁዳዊ ንኢሳይያስ 53 ጠቒስኩም እንተ ደኣ ርኢኹሞ፣ ብዛዕባና ብዛዕባ ህዝቢ እስራኤል ባርያ እግዚኣብሔር ስለ ዝኾንና ብዛዕባ ናትና መከራ እዩ ዝዛረብ ዘሎ ኢሎም እዮም ዝምጉትኹም። ገለ ካብቶም ወንጌላውያን እውን ከምኡ ዝብሉ ንረክብ ኢና። ምሳይ ቅልጥፍ ኢልኩም ክትጽሕፍዎም ወይ ከኣ ክተብልዎም እንተ ደኣ ክኢልኩም፣ ኣብ ኢሳይያስ 41 ቁጽሪ 8፣ ኣብ 42 ቁጽሪ 19፣ ኣብ 43 ቁጽሪ 10፣ ኣብ 44 ቁጽሪ 1ን 2ን ቁጽሪ 21፣ ኣብ 45 ቁጽሪ 4፣ ኣብ 48 ቁጽሪ 20፣ ህዝቢ እስራኤል ብምሉኡ ባርያ እግዚኣብሔር ተባሂሉ ተጸዊዑ ኣሎ። ዐበድ ያህዌ ተባሂሉ ተጸዊዑ ኣሎ። ልክዕ ከምኡ ኸኣ እግዚኣብሔር መንፈሱ ኣብ ልዕሊኡ ንዘፍስስ ወይ ከኣ ንዘውርድ ንሓደ ሰብ ቀቢኡ ንዝልእኾ ባርያ እግዚኣብሔር ተባሂሉ ተጸዊዑ ኣሎ። መርኣይ ክኾነና ምሳይ ክተውጽእዋ ኢኹም እታ ቀዳመይቲ። ኢሳይያስ 42 ቁጽሪ 1፣ እንሆ ዝድግፎ ባርያይ ሕሩየይ ነፍሰይ ብኡ ባህ ዝብላ መንፈሰይ ኣብ ልዕሊኡ ኣንቢረ ኣለኹ፣ ኣሕዲረ ኣለኹ ኢሉ ክዛረብ ከሎ ርኢናዮ ኣለና። ኣብ ማቴዎስ ምዕራፍ 12 ኸኣ ብዛዕባ እዩ ተዛሪቡ እዚ ኢሉ የሱስ ክርስቶስ ባዕሉ ጠቒሱ ነጊሩና ኣሎ ማለት እዩ። ስለዚ እቲ ካልኣይ ባርያ እግዚኣብሔር ተባሂሉ ዘሎ እቲ መሲሕ እዩ። እቲ መሲሕ ኣብዚ ኢሳይያስ 42 ቁጽሪ 1፣ ኣብ ኢሳይያስ 49 ኣብ ቁጽሪ 3፣ ቁጽሪ 5፣ ቁጽሪ 7፣ ኣብ ኢሳይያስ ምዕራፍ 50 ቁጽሪ 10፣ ሕጂ ኸኣ ኣብዚ ኢሳይያስ ምዕራፍ 52 ቁጽሪ 13፣ ኣብ ኢሳይያስ 53 ከኣ ኣብ ቁጽሪ 11 ባርያ እግዚኣብሔር ተባሂሉ ኣሎ። ነቲ ዓውደ ንባብ እንተዘይርኢናዮ፣ ኣበየናይ ግዜ ንህዝቢ እስራኤል ባርያ እግዚኣብሔር ይብሎም ኣሎ? ኣበየናይ ከ ነቲ መሲሕ ባርያ እግዚኣብሔር ይብሎም ከም ዘሎ በቲ ውሕዘት ሓሳብ እቲ ዓውደ ንባብ ከነለልዮ እንተዘይክኢልና፣ ሓደ ንገዛእ ርእስና ንባዕልና ሕውስውስ ክብለና እዩ። ካልኣይ ከኣ ባርያ እግዚኣብሔር ተባሂሉ ዘሎ እዚ 53ሲ እቲ መሲሕ፣ ብዛዕባ እቲ መሲሕ ዝዛረብ ኣይኮነን። ሓጢኣትና ከም ዝጸሮ ምእንታና መስቀል ከም ዝሞተ ዝዛረብ ኣይኮነን ኢሎም እቶም ኣይሁድ እውን ይምጉቱና እዮም። ገሊኦም ወንጌላውያን እውን ይምጉቱና እዮም። ማለት እቶም ገሊኦም ወንጌላውያን ካብ ሓጢኣትና ንኽንድሕንሲ ኣምላኽ ከፍቅረና ጥራሕ እዩ ዘድልዮ እምበር ሞት እቲ ወዱ ኣይሓትትን እዩ ንኸድሕነና ኢሎም ዝምጉቱ ስለ ዘለዉ ነዚ ከምኡ ገሮም ይትርጉምዎ እዮም። ብዛዕባ እቲ መሲሕ ይዛረብ ከም ዘሎ ሓንሳእ ምስ በረሃልና ግና እቲ ስዒቡ ዘሎ ቀስ ኢልና እናረኣናዮ ክንከይድ ኢና። እግዚኣብሔር ኣምላኽ ይመስገን። ብዛዕባ እቲ መሲሕ ባርያ እግዚኣብሔር ኣብዚ ከም ዝተባህለ ኣብቲ ሮሜ ምዕራፍ 10 ኣብ ዝተፈላለየ እውን ኣብ ካልእ ቦታታት እቲ ባርያ እግዚኣብሔር ተባሂሉ ተዘሪቡ ዘሎስ እቲ ንምስክርና መን ኣመኖ ዝበለ ብዛዕባ እቲ መሲሕ ከም ዝኾነ ሃዋርያ ጳውሎስ ነጊሩና ኣሎ። እዚ ባርያ እግዚኣብሔር እዚ ኣምላኽ ባዕሉ ባርያይ ኢልዎ ኣሎ። ኣብ ካልኦት ጽሑፋት ቀስ ኢልና እንተ ደኣ ክንርኢ ክኢልና፣ ምሳይ ኣብ ዘካርያስ ከተውጽኡ እንተ ደኣ ክኢልኩም፣ ዘካርያስ ምዕራፍ 3፣ ዘካርያስ ምዕራፍ 3 ቁጽሪ 8፣ እቲ ሓሳብ ክተሓሓዘልኩም ቁሩብ ልዕል ኢልኩም ከተንብብዎ ትኽእሉ ኢኹም። እምበኣርሲ ኣታ ኢያሱ ሊቀ ካህናት፣ ካብ ምርኮ ባቢሎን ምስ ተመልሱ ማለት እዩ። ካብ ምርኮ ባቢሎን ክምለሱ ከለዉ እቶም ኣይሁድ ናይ ፖለቲካ ዓይነት መራሕቲ በዓል ዘሩባቤል፣ በዓል ነሄምያ ነይሮምዎም። ናይ ክህነት ዓይነት መራሕቲ ኢያሱ ነይርዎም። ናይ ነቢያት ዓይነት መራሕቲ ኸዓ በዓል ዘካርያስ፣ በዓል ሃጌ ነይሮምዎም ማለት እዩ። ኣብቲ ግዜ ምርኮ፣ ኣብ ግዜ መከራ ከለውሲ ኣምላኽ ብተፈላለየ መኣዝን ክመርሕ ዝኽእል ወለዶ እናኾስኮሰ እናዕበየ እዩ ጸኒሑ። ብዛዕባ ናይ ምምሃር ዝምህሩ ዓይነት መራሕቲ ኸዓ ከም በዓል እዝራ ዝመሰል ኸተንስእ ምስ ጸንሐ፣ እቲ ግዜ ምስ ኣኸሉ፣ በብዝጸንሕዎ በዝን በትን ኣምላኽ ዘዳለውዎም መራሕቲ እዮም ተንሲኦም እሞ፣ ነቲ ዘሩባቤል ዝተዛረበ ኣብ ካልእ ቦታ ኣሎና። ኣብዚ ግና ብዛዕባ እቲ ኢያሱ እዩ ዝነግረና ዘሎ። ካብ ቁጽሪ 1 ጀሚርኩም ክትርእይዎ ትኽእሉ ኢኹም። ኣብ ዘካርያስ ምዕራፍ 3 ሰይጣን ኢሚድየትሊ ይመጽእ እዩ። ብቑዕ ኣይኮነን። ኣብቲ ምዕራፍ 3 ቁጽሪ 1 ረኣይዎ። ንኢያሱ ሊቀ ካህናት ኣብ ቅድሚ እቲ መልኣኽ እግዚኣብሔር ደው ኢሉ ኸሎ ኣርኣየኒ። ሰይጣን ከኣ ክጻረሮ ኣብ የማኑ ቆይሙ ነበረ። እቲ ናይ ቤት ፍርዲ ስርዓት እንተ ደኣ ኣብቲ ኣእምሮኹም ዝተሳኢሉ ዝረኣየኩም ኣሎ ኮይኑ፣ እቲ መልኣኽ እቲ እግዚኣብሔር ኢልዎ ዘሎ እቲ መሲሕ ክርስቶስ ኣብ ከምዚ ጠጠው ኢሉ ኣሎ። ብኸምዚ ኸዓ ኢያሱ ከም እተኸሰሰ ክሱስ ኮይኑ ኣብ ቅድሚኡ ቀሪቡ ኣሎ። ሰይጣን ከኣ ከም ከሳሳይ ኮይኑ ኣብ የማኑ ቆይሙ ኣሎ። ዘይግብኦን ዘይብቑዕ ሰብን ኢኻ ካህን ሊቀ ካህን ትገብር ዘለኻ ኢሉ ክኸሶ እዩ ኣብኡ ቆይሙ ዘሎ ማለት እዩ። እግዚኣብሔር ንሰይጣን እውን ገኒሑ ንኢያሱ እውን ከመይ ገይሩ ነቲ ሓጢኣቱ ከም ዝሓደገሉ ምስ ተዛረበ እዩ ኣብ ቁጽሪ 8 ክዛረቦ ከሎ ንሪኦ ዘለና። ከምዚ ኢሉና ኣሎ፣ እምበኣርሲ ኣታ ኢያሱ ሊቀ ካህናት፣ ንስኻ ነቶም ኣብ ቅድሜኻ ተቐሚጦም ዘለዉ ብጾትካን ንሳቶም ንትእምርቲ ዝኾኑ ሰባት እዮም እሞ ስማዕ፣ እንሆ ኣነ ነቲ ባርያይ እቲ ጨንፈር ከምጽኦ እየ። ባርያይ ኢልዎ ኣሎ። ጨንፈር ካብ ጉንዲ ዳዊት ዝጠጥዐ ጨንፈር ከኣ ኢልዎ ኣሎ። ነቲ ባርያይ ነቲ ጨንፈር ከምጽኦ እየ። ስለዚ ዘይብቑዕ ሰብ ኣሎ እንተ ደኣ ኮይኑ፣ ብሓጢኣቱ ዝወደቐ ኣብ ቅድመይ ክቐውም ብቑዕ ዘይኮነ ኣሎ እንተ ደኣ ኮይኑ፣ እቲ ጨንፈር ክመጽእ፣ እቲ ባርያይ ክመጽእ፣ እቲ ንደቂ ሰባት ኣብ መወዳእታ ዘድሕኖም ንዕኡ ከምጽኦ እየ ክብል ባርያይ ኢልዎ ኣሎ። ኣብ ዘካርያስ ምዕራፍ 6 ቁጽሪ 12 ካብ ላዕሊ ጀሚርኩም ከተንብብዎ ትኽእሉ ኢኹም። ቁጽሪ 12 ከምዚ ይብል፣ እግዚኣብሔር ጐይታ ሰራዊት ከምዚ ይብል ኣሎ ኢልካ እውን ተዛረቦ። እቲ ጨንፈር ዝስሙ ሰብኣይ፣ እንሆ ንሱ ካብ ቦታኡ ክጭንፍር መቕደስ እግዚኣብሔር ድማ ክሃንጽ እዩ ኢሉ ሰብኣይ ኢልዎ ኣሎ። ባርያይ ኢልዎ ኣሎ። ሰብ ኢልዎ ኣሎ። ብዛዕባ እቲ መሲሕ እዩ ዝዛረብ ዘሎ። ባርያይ ፍቓደይ ዝፍጽም ባርያይ እዩ ኢልዎ። ሰብ እዩ ኸኣ ኢልዎ ኣሎ። ኣብ ትንቢት ዘካርያስ ምዕራፍ 9 ኣብ ቁጽሪ 9 ሕልፍ ኢልና ክንሪኦ ከለና ኸኣ፣ ትንቢት ዘካርያስ ምዕራፍ 9 ኣብ ቁጽሪ 9፣ ኣቲ ጓል ጽዮን ኣዚኺ ተሓጐሲ፣ ኣቲ ጓል ኢየሩሳሌም እልል በሊ፣ እንሆ ንጉስኪ ንሱ ጻድቕ መድሓኒን ትሑትን እዩ ኢሉ፣ ኣብ ኣድጊ፣ ኣብ ጻዕብ ኣድጊ ተወጢሑ ይመጽእ ኣሎ ኢሉ፣ ብመዓልቲ ሆሳዕና ናብ ኢየሩሳሌም ክኣቱ ከሎ ኣብ ኣድጊ ተወጢሑ ንዝኣተዎ ትንቢት ኣብዚ ነጊሩና ኣሎ። ክነግረና ከሎ ንጉስኪ ኢልዎ ኣሎ፣ ጻድቕ ኢልዎ ኣሎ፣ መድሓኒ ኢልዎ ኣሎ፣ ትሑት ኢልዎ ኣሎ። እግዚኣብሔር ኣምላኽ ይመስገን። ኣብ ትንቢት ኢሳይያስ ምዕራፍ 40 ካብ ላዕሊ ክትጅምርዎ ትኽእሉ ኢኹም ንስኻትኩም። ቁጽሪ 10 ጥራሕ ከንብብ እየ። እንሆ እግዚኣብሔር ኣምላኽ ብሓይሊ ይመጽእ፣ ብቕልጽሙ ድማ ይገዝእ። እንሆ ዓስቡ ምስኡ ኣሎ፣ ካሕሳኡ ኸኣ ቀቅድሚኡ ይኸይድ። ንመጓሲኡ ከም ጓሳ ኸውፍር፣ ንዕያውቱ ኸኣ ኣብ ቅልጽሙ ክእክብ፣ ኣብ ሕቑፉ ኸኣ ክስከሞም፣ ነተን ዘጥብዋ ድማ ብህድኣት ክመርሐን እዩ ኢሉ እንታይ ኢልዎ ኣሎ? ባርያይ፣ እቲ ሰብ፣ እቲ ንጉስ፣ ሕጂ ኸዓ እግዚኣብሔር ኣምላኽ። ኣብቲ ትግርኛና እግዚኣብሔር ኣምላኽ ኢሎምዎ ኣለዉ፣ ያህዌ ኣዶናይ። ስለዚ እቲ መሲሕ እግዚኣብሔር እዩ። ኣዶናይ ጎይታ ኩሉ፣ ሱፕሪም ሎርድ፣ ልዑላዊ እዩ። ንጉስ እዩ። ሰብ እዩ። መድሓኒ እዩ። ጻድቕ እዩ። ትሑት እዩ ኢሉና ኣሎ። ኣብዚ እምበኣር ሕጂ እግዚኣብሔር ኣቦ ባዕሉ ብዛዕባኡ ክዛረብ ከሎ እቲ ባርያይ ኢሉና ኣሎ። እግዚኣብሔር ኣምላኽ ይመስገን። ነቶም ኣርባዕተ ወንጌላት ከይድና ክንሪኦም ከለና ኣብ ታሪኽ ቤተ ክርስቲያን ብውሕዱ ክትርጉምዎም ከለዉ ወንጌል ማቴዎስ እቲ መሲሕ ንጉስ ከም ዝኾነ ኣቕሪቡ እዩ ዘርእየና። ኣብ ወንጌል ማርቆስ ከይድና ክንሪኦ ከለና ኸ ባርያ እግዚኣብሔር ከም ዝኾነ እዩ ዘርእየና። ኣብ ወንጌል ሉቃስ ከኣ ካብ ምጥናሱን ካብ ምውላድን ኣትሒዙ ሰብ ከም ዝኾነ እዩ ዘርእየና። ኣብ ወንጌል ዮሃንስ ከኣ ክጅምር ከሎ ኣብቲ ምዕራፍ 1 ቁጽሪ 1 ኣምላኽ ኢሉ ጀሚሩ ኣምላኽ ከም ዝኾነ እዩ ዘርእየና። ስለዚ እዚ ኣብዞም ሕጂ ዝጠቐስክዎም ክፍሊ ጽሑፋት ናይ ብሉይ ኪዳን ዘለዉ ኣብ ሓድሽ ኪዳን እውን ብተደጋጋሚ ንረኽቦ ኢና። ስለዚ እቲ ባርያይ ምስ በለና መን ምዃኑ ምስ ኣፍለጠና ብኣእምሮ እንታይ ክገብር ኢሉና? ከስልጥ ኢሉና። እነሆ ባርያይ ብኣእምሮ ከስልጥ እዩ ኢለና። እታ ምስላጥ ተተርጒማ ዘላ ቃል ሳካል ትብል ቃል እያ። ንሕና እታ ቃል ንጥቀመላ ኢና። ንናይ ወይኒ ጨንፈር እንታይ ኢልና ኢና ንጽውዖ? ኣስካል ንብሎ ሓቀይ? ከምኡ ዲና ንብሎ? እታ ዘለላ እታ ፍረ ዘለዋ ግን ብምልእታ እታ ጨንፈር ኣስካል ንብል። ስለዚ ኸዓ ኣስካሉ ኢልና ስም ነውፅእ ማለት እዩ። ኣስካል ማለት ጥበብ፣ ምስትውዓል፣ ልቦና፣ ኣእምሮ ዘስምዕ ሓሳብ ኣለዎ። እቲ ቃል ቅርብ ኢልና ክንርእዮ ከለና፣ ስለዚ ኣስታት 70 ግዜ ኣብ ብሉይ ኪዳን ኣሎ። እቲ ባርያይ ብኣእምሮ ከስልጥ እዩ። ሕጂ ካብቲ ርእስተይ ክወፅእ ኣይደልን እየ። ፍቓድ እግዚኣብሔር ብምስትውዓል እዩ ዝግበር። ዝሰልጥ ዘበለ ኩሉ ብምስትውዓል፣ ብልቦና ዝተሓስበ፣ ብልቦና ውጥን እተወጠነ ይፍጸም። ኣበየናይ ግዜ እንታይ ክትገብር ከም ዝግባኣካ ብትኽክል ኣብቲ ግዜኡ ክግበር ዝግብኦ ዝፈልጥ የስልጥ። ዝያዳ ኩሉ ፍቓድ ኣምላኽ ንምግልጋል፣ ካብኡ ሓሊፉ ግና ኣብቲ ናይ ግሊ ህይወትካ፣ ኣብ ሓዳርካ፣ ኣብ ቤተሰብካ፣ ኣብ ስራሕካ፣ ካምፓኒ ተመስረትካ፣ ኣብ ካምፓኒኻ፣ እቲ ልቦና ወይ ከዓ ክልተ ዓይነት ኣእምሮ ከም ዘሎ እዩ መጽሓፍ ቅዱስ ዝነግረና። ኣብ ወንጌል ሉቃስ ምዕራፍ 1 ብዛዕባ ዮሃንስ መጥመቕ ክዝረብ ከሎ፣ ቁጽሪ 17 ከምዚ ኢሉና ኣሎ። ሉቃስ ምዕራፍ 1 ቁጽሪ 17፣ ንሱ ብቑዕ ህዝቢ ንእግዚኣብሔር ከዳሉ፣ ልቢ ኣቦታት ናብ ውሉድ፣ ንዘይእዙዛት ድማ ናብ ጥበብ ጻድቃን ክመልስ። እታ ጥበብ ተተርጒማ ዘላ ቃል ኣብዚ ኣእምሮ ትትርጎም ቃል እያ። ስለዚ ኣእምሮ ጻድቃን ኣሎ፣ ኣእምሮ ዘይእዙዛን፣ ኣእምሮ ሓጥኣን ከኣ ኣሎ። ብፊዚክስ፣ ብማትስ፣ ብኬሚስትሪ፣ ብኻልእ ነገር ፍሉይ ዝኾነ ብልሒ ይህልዎም እዩ ማለት ኣይኮነን። ኣእምሮ ጻድቃን ክብለና ከሎ ብዛዕባ ዘለኣለማውነት፣ ብዛዕባ ሓጢኣት፣ ብዛዕባ ገሃንም፣ ብዛዕባ መቕጻዕቲ፣ ብዛዕባ መንግስቲ ኣምላኽ ኣብዚ ምድሪ እዚ ኸዓ ብዛዕባ ሓሳብ ሰይጣንን ኣገባብርኡን ብዛዕባ ፍቓድ ኣምላኽን ኣፈጻጽሙን ዘስተውዕል በሊሕ ዝኾነ ልቦና ኣለዎም። ኣእምሮ ጻድቃን። ስለዚ ይብለና ኣሎ፣ እቲ ባርያይ ብኣእምሮ ኸስልጥ እዩ። ስለዚ ካብቲ ትምህርትና ውፅእ ኢልና ናብቲ ኣፕሊኬሽን ክኸይድ ኣይደለን እየ፣ ግን ተምፕትድ ከዓ ኸውን ኣለኹ ማለት እዩ። ፍቓድ ኣምላኽ ክንገብር እንተ ደኣ ኮይንና ኣእምሮና ክሕደስ ኣለዎ። ከም ሓሳብ ኣምላኽ ዝሓስብ ኣእምሮ ክህልወና ኣለዎ። ኣብ ሮሜ ምዕራፍ 12 ቁፅሪ 1ን 2ን ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚኣ ኣይትምሰልዋ ይብለና። እንታይ ዓይነት ሰብ ከም ንኸውን፣ እንታይ ዓይነት ስራሕ ኣብ ገጽ ምድሪ ከም እንገብር፣ ጉያና ምስ ወዳእና ኣብ ሰማይ ምስ ከድና ዓስቢ ተቐቢልና እንታይ ዓይነት ሰባት፣ እንታይ ዓይነት ኣኽሊል ከም ንቕበል ብመጠን እቲ ኣብ ኣእምሮና እንሓስቦ ሓሳብ እዩ ዝውሰን። ንሓስቦ ሓሳብ ምስ ፍቓድ ኣምላኽ ዝሰማማዕ ተኾይኑ ንነብሮ ናብራ ብምሉኡ ናብ ሰማይ ኢንቨስትመንት ኢንቨስት እናገበርና ኢና ንኸይድ። እቲ ኣብ ምድሪ ክንነብር ከለና እንሓስቦ ሓሳብ ምስ ፍቓድ ኣምላኽ ዝጋራጨ እንተ ደኣ ኮይኑ ኸዓ ኣብ ሰማይ እናኸሰርና ክንረኽቦ ዝግብኣና፣ ክንበጽሖ ዝግብኣና ከይረኸብና፣ ከይበጻሕና ኢና ንሓልፍ። ስለዚ እታ ቃል ኣብዚ ዘላ እታ ሳካል ትብል ኣብ መጽሓፍ ኢያሱ ምሳይ ከተውፅኡ እንተ ደኣ ክኢልኩም፣ እታ ኣእምሮ ትብል ኣብኡ ኣይተርጎምዋን። ምስላጥ ጥራሕ ኢሎም እዮም ተርጊሞምዋ ዘለዉ። ቅርብ ኢልና ክንሪኣ ከለና ኣብ ምዕራፍ 1 ኣብ ቁፅሪ 7ን 8ን ኢያሱ ከምዚ ኢሉና ኣሎ፣ "ከምቲ ሙሴ ባርያይ ዝኣዘዘካ ኩሉ ሕጊ ንምግባሩ ክትሕልዎ ጥራይ ደኣ ጽናዕ፣ ኣዚኻ ትባዕ። ናብ እትኸዶ ኩሉ ምእንቲ ክቐንዓካስ፣ ሳያታ ቃል ሳካል፣ ክቐንዓካ፣ እቲ ትገብሮ ዘበለ ኩሉ ክቐንዓካ፣ ክሳኻዓልካ፣ ክሰልጠልካ፣ እቲ እትሓስቦ እትገብሮ ዘበለ ኩሉ ፍረ ዘለዎ ክኸውን ሲ፣ እቲ ሓሳብካ ምስ ቃል ኣምላኽ ዝሰማማዕ ክኸውን፣ ነቲ ቃል ለይትን መዓልትን ክም ንምግባሩ ሲ እንታይ ግበር ኢልዎ? ጽናዕ ኢልዎ። ድሓር ውርድ ኢሉ ብቲ ቁፅሪ 8፣ ነቲ ኣብኡ እተጸሓፈ ምእንቲ ተጠንቂቕካ ክትገብሮስ መዓልትን ለይትን ኣስተንትኖ እምበር፣ እዚ መጽሓፍ ሕጊ እዚ ካብ ኣፍካ ኣይትፍለ። ሽዑ መገድኻ ተቕንዕ እሞ ሽዑ ድማ ክሰልጠካ እዩ ኢልዎ። ሰኣታ ሳካል ትብል ክልተ ግዜ፣ ለይትን መዓልትን ኣስተንትኖ። እታ ምስትንታን ተተርጒማ ዘላ ቃል ሃጋህ ትብል ግስ እብራይስጥ እያ። ገሊኹም ትግረ ትኽእሉ ኢኹም። ህግያ ንብል ኢና። ስለዚ ባዕልኻ ንባዕልኻ ምዝራብ ማለት እዩ። ንቓል ኣምላኽ ድምፂ ሂብካ ክትዛረቦ ከለኻ ገዛኻ ደሮና ኣትይዎ ከም ትኹስትሮ ዓይነት ኮንካ ኣብ ኣእምሮኻ ዝኣተወ ርስሓት ዘበለ ኣውፂእኻ ኣእምሮኻ ምስ ፍቓድ ኣምላኽን ምስኡ ከም ዝሰማማዕ ጌርካ ምቕናዕ፣ ምድላው፣ ምፅራይ እዩ ምስትንታን። ብቓል ኣምላኽ ጥራይ ዝተባሕተ ክኸውን ንሰይጣንን ንኣጋንንትን ንዓለማውነትን ንስጋውነትን ስፍራ ዘይህብ ኣእምሮ ክኸውን ስይቲ ዝነግረና ዘሎ። ኣብዚ ኢሳይያስ ዘለናዮ ግና ባርያይ ብኣእምሮ ኸስልጥ እዩ ክብለና ከሎ ብዛዕባ ምድሓን ይዛረብ ዘሎ። ብዛዕባ ንምድሓን ዘድሊ ዘበለ ምስላጥ እዩ ዝዛረብ ዘሎ። ብዛዕባ ደገ ምድሓን ተኸፊቱልና ንሕና ንሰማይ እንኣትወሉ፣ ነቲ መገዲ ንሱ ምስ ከፈተልና ኣብ ቅድሚ እግዚኣብሔር ተቐባልነት እንረኽበሉ፣ እግዚኣብሔር ኣብ ዙፋን ፍርዲ ተቐሚጡ ብቁጥዓ ኣብ ክንዲ ዝቀባበለናስ ኣብ ዙፋን ጸጋ ተቐሚጡ ምሕረትን ጸጋን ክዕድለና ክህበና ዝገብሮ ዘብቅዖ ዓይነት ግብሪ እዩ ዝዛረብ ዘሎ። እግዚኣብሔር ኣምላኽ ይመስገን። ነዚ ሓሳቡ እዚ ኣብ ትንቢት ኢሳይያስ ከምዚ ገይሩ ገሊጽዎ ኣሎ። ኣብቲ ቅድም ኣንቢበዮ ኣለኹ። ምዕራፍ 53 ከምዚ ኢሉና ኣሎ፣ ቁጽሪ 11። ቁጽሪ 10፣ ቁጽሪ 10። እግዚኣብሔር ግና ብመከራ ክሕምሽሾ ፈተወ። ሳያታ ቃል ኣብ መስቀል ተሰቒሉ ክመውት ከሎ እግዚኣብሔር ኣምላኽ ባዕሉ ብመከራ ክሕምሽሾ ፈተወ። ካልእ መገዲ ንምድሓን ስለ ዘየልቦ፣ እቲ ዕዳና ክኽፈል ስለ ዘለዎ፣ መቕጻዕቲ ናይ ሓጢኣትና እቲ ጽድቂ ኣምላኽ ብትኽክል ክቐጽዕን ክፈርድን ይግደድ ስለ ዝኾነ፣ ብመከራ ክሕምሽሾ ፈተወ። ነፍሱ ንመስዋእቲ ሓጢኣት ምስ ወፈያ፣ ዘርኢ ክርኢ መዓልታቱ ኸንውሕ እዩ። ፍቓድ እግዚኣብሔር ከኣ ኣብ ኢዱ ክሰልጥ እዩ። እቲ እግዚኣብሔር ኣቦ ብዛዕባና፣ ብዛዕባ ደቂ ሰባት ንምድሓንና ዝመደቦ ፍቓድ እግዚኣብሔር ኣብ ኢዱ ክሰልጥ እዩ። ደገ ምድሓን ብኡ እዩ ዝፍጸም። ደገ ምድሓን ብሞቱን እዩ፣ ብትንሳኤኡን ብዕርገቱን እዩ ዝኽፈት። ስለዚ እቲ እግዚኣብሔር ንዓና ንደቂ ሰባት ዝመደቦ ፍቓዱ ኣብ ኢዱ እዩ ክሰልጥ። ሰለስተ ጥቕስታት ካብ ሓድሽ ኪዳን ኣንቢበ ተመሊሰ ክመጽእ እየ። ሓደ ምሳይ ክተውጽእዎ ተኽኢልኩም ኣብ ኤፌሶን ምዕራፍ 3፣ ኤፌሶን ምዕራፍ 3፣ ቁጽሪ 9 ክሳዕ 11 ዘሎ። እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለኣለም ተሰዊሩ ዝነበረ ምስጢር መጋቢነት እውን ከመይ ምዃኑ ንኹሎም ከብርሃሎም ተዋሃበኒ። ኣምላኽ እታ ብዙሕ ዝዓይነታ ጥበቡ ሕጂ በታ ማሕበር ገይሩ ነቶም ኣብ ሰማያት ዘለዉ ሽመታትን ስልጣናትን ምእንቲ ከፍልጦም፣ ከምቲ ብክርስቶስ የሱስ ጐይታና ዝገበሮ ናይ ዘለኣለም ምኽሩ። እቲ ናይ ዘለኣለም ምኽሩ እግዚኣብሔር ብክርስቶስ ይፈጺምዎ። ምኽሪ ኣለዎ እግዚኣብሔር። ብኢመርጀንሲ ተታሒዙ ስጉምትታት ኣይወስድን እዩ። ኣብ እግዚኣብሔር ገለ ነገር ምስ ኣጋጠመካ ብህጹጽ ዝውሰድ ስጉምቲ የለን። ኩሉ ይፈልጥ፣ ኩሉ ይርኢ፣ ኣብ ልዕሊ ኩሉ ዝገዝእ ልዑላዊ ዘይልወጥ ኣምላኽ ክኸውን ከሎ፣ ብዛዕባና ብዛዕባ ደቂ ሰባት ካብ ዘለኣለም ዝመኸሮ ውድእ ምኽሩ ኣሎ። እዚ ውድእ ምኽሩ እዚ ብክርስቶስ ይፈጺምዎ ኢሉና ኣሎ። ኣብ ግብረ ሃዋርያት ከነውጽእ ንኽእል ኢና። ምዕራፍ 2፣ ግብረ ሃዋርያት ምዕራፍ 2፣ ሃዋርያ ጴጥሮስ ብበዓላት 50 ክሰብኽ ከሎ ዝበሎ እዩ። ካብ ቁጽሪ 22 ጀሚረ ከንብበ። ኣቱም ሰብ እስራኤል፣ እዚ ቃል እዚ ስምዑ። ባዕላትኩም ድማ ከም እትፈልጡ፣ ኢየሱስ በዓል ናዝሬት፣ እቲ ኣምላኽ ኣብ ማእከልኩም ብኡ ዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ፣ ነቲ ከምቲ ውዱእ ምኽሪ ኣምላኽን ከምቲ ናይ ጥንቲ ፍልጠቱን ኣሕሊፎም ዝሃብዎ ወሲድኩም ብኢድ እቶም ሕጊ ዘይብሎም ሰቐልኩምዎን ቀተልኩምዎን ኢልዎም። እስራኤላውያን እዮም ቀቲሎምዎ፣ ኣሕሊፎም ሂቦምዎ። ሮማውያን እዮም ቀቲሎምዎ። እስራኤላውያን እዮም ከሰስቲ ንሞት ንኽፍረዶ እውን ዝደፍኡ። እቶም ዝቐተልዎ ግና ሕጊ ዘይብሎም ሮማውያን እዮም ኢሉና። እዚኣቶም ኩላቶም እዚ ክገብሩ ከለዉ ግና ሮማውያን፣ እቶም ሕጊ ዘይብሎም ኣህዛብ እውን፣ እስራኤላውያን እውን ኣንጻሩ ክለዓሉ ከለዉ ከምቲ ረኣይዎ ኢኹም፣ ውዱእ ምኽሪ ኣምላኽን ከምቲ ናይ ጥንቲ ፍልጠቱን። የሱስ ክርስቶስ ኣብ መስቀል ተሰቒሉ ክመውት ውዱእ ምኽሪ ኣምላኽ እዩ፣ ናይ ጥንቲ ፍልጠት እግዚኣብሔር ኣቦ እዩ። ስለዚ ከምቲ እቶም ኣሕዋቱ ንዮሴፍ ክሸጥዎ ከለዉ ንግብፂ፣ ንሳቶም ቀኒኦምሉ ብኽፉእ ሓሳብ፣ ብኽፉእ ሃቐና እዮም ኣሕሊፎም ሂቦምዎም። ደሓር ግና ጥሜት ምስ ኮነ ኣብቲ ማእከላይ ምብራቕ ናብ ግብፂ እኽሊ ክሽምቱ ኢሎም ምስ ከዱ እሞ ምስ ተገልጸሎም፣ እሱ ምዃኑ ኸዓ ምስ ፈለጥዎ፣ "ንስኻትኩም ንኽፉእ ኢኹም ሓሲብኩምዎ" ኢሎም። ኣምላኽ ግና ከምዚ ሕጂ ኮይንዎ ዘሎ ሰብ ምእንቲ ከድሕንሲ ንሰናይ ሓሲብዎ ኢልዎም። ሕጂ ሓደ ሓደ ግዜ ነቲ እግዚኣብሔር ብውዱእ ምኽሩ ዝገበሮ ክትገብር ከሲ በቲ ክፉእ፣ እቲ ክፍኣትካ ክፉእ ምዃኑ ኣይክድምሰስን እዩ። ግን ልዑላዊ እዩ እግዚኣብሔር። እቲ ምኽሩ ፍራስትሬትድ ኣይኸውንን እዩ። ብተቃውሞ ናይ ሰባት፣ ብተቃውሞ ናይ ሰይጣን፣ ብተቃውሞ ናይ ኣጋንንቲ ፍቓድ ኣምላኽ ዓዲ ኣይውዕልን እዩ። ወይ ከዓ ሰባት ከምዚ ገይሮም እውን ከምቲ ገይሮም እውን ኣይኸውን እዩ። ስለዚ ንስኻትኩም ኢኹም የሕሊፍኩም ሂብኩምዎ ይብሎም ኣሎ ሃዋርያ ጴጥሮስ። ምስናይ እዚ ግና እቲ ሞቱ ንስኻትኩም ኣሕሊፍኩም ሂብኩምዎ፣ ንስኻትኩም ክስቀል ክቕተል ኣሕሊፍኩም ሂብኩምዎ። እዚ ኩሉ ግና እግዚኣብሔር ኣቐዲሙ ዝወድኦ ምኽሩን ናይ ቀደም ፍልጠቱን እዩ ኢልና። ኣብ ቀዳማይ ጴጥሮስ ምዕራፍ 1፣ ቀዳማይ ጴጥሮስ ምዕራፍ 1 ቁጽሪ 18 ጀሚረ ከንብቦ እየ። ካብቲ ካብ ኣቦታትኩም እተቐበልኩምዎ ኸንቱ ንብረትኩም፣ ከም ብደም እቲ ኣበርን ርኽሰትን ዘይብሉ ገንሸል፣ ብኽቡር ደም ክርስቶስ እምበር፣ ብጠፋኢ ነገር፣ ብብሩር ወይስ ወርቂ ከም ዘይደሓንኩም ትፈልጡ ኢኹም። እታ ምድሓን ተተርጒማ ዘላ ቃል ልትሮኦን ትብል ቃል እያ። ጋር ነፍሲ ከፊልካ ምፍታሕ ማለት እዩ። ብክልተ ቃላት ዝቖመት ቃል እያ። ጋር ነፍሲ ከፊልካ ወይ ክመውት ናይ ፍርዲ ሞት ተፈሪድዎ ንዝነበረ ወይ ባርያ ኮይኑ ተሸይጡ ንዝነበረ ካብ ባርነት ወይ ከዓ ካብ ፍርዲ ሞት ካሕሳ ከፊልካ ወይ ጋር ነፍሲ ከፊልካ ሓራ ምግባር ክኸውን ከሎ፣ ካብ ኣቦታትኩም ካብ ዝወረስኩምዎ ይብለና ኣሎ። እንተስ ብሕማቕ ባህሊ፣ እንተስ ብኣምልኾ ኣጋንንቲ፣ እንተስ ንሰይጣንን ንኣጋንንትን ኪዳን ብምግባር፣ እንተስ ደቂ ኣዳም ብምዃኖም በቲ ዝነብርዎ ዝነበርኩም ከንቱ ፍረ ዘይብሉ ንብረትኩም ባሮት ኮይንኩም ናይ ዘለዓለም ፍርዲ እውን ዝፍረደኩም ዝነበርኩም ሲ ብደም የሱስ ክርስቶስ፣ ብመስዋእታዊ ሞት በጃነት የሱስ ክርስቶስ ጋር ነፍሲ ተኸፊሉልኩም ኢኹም ድሒንኩም ይብለና ኣሎ። እግዚኣብሔር ኣምላኽ ይመስገን። ቀጺሉ ክነግረና ከሎ ኣብ ቁጽሪ 20፣ ንሱ ቅድሚ ምስራት ዓለም ተመደበ። እቲ ሞቱ ሲ ቅድሚ ምስራት ዓለም ተመደበ። ኣብ መወዳእታ ዘመን ግና ምእንታኹም ተጋህደ። ንስኻትኩም እምነትኩምን ተስፋኹምን ናብ ኣምላኽ ምእንቲ ክኸውን፣ በቲ ካብ ምዉታት ዘተንስኦ ክብሩ እውን ዝሃቦ ኣምላኽ ኣሚንኩም ኣለኹም ኢሉ። ስለዚ እቲ ባርያይ ብኣእምሮ ከስልጥ እዩ ኢሉ ዝነግረና ዘሎ። እቲ ብዛዕባ ምድሓን፣ ንምድሓን ዝምልከት ኣብ መስቀል ተሰቒሉ ክመውት ከሎ፣ ኣብ ካልኣይ ቆሮንጦስ ምዕራፍ 5 ቁጽሪ 20ን 21፣ ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ ኢልና። ንምንታይ ሓጢኣት ከም ዝገበሮ ክነግረና ከሎ፣ ብኡ ንሕና ጽድቂ ኣምላኽ ምእንቲ ክንከውን ኢልና። እግዚኣብሔር ኣምላኽ ይመስገን። ከምቲ ዮሃንስ መጥመቕ፣ "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ" ዝበሎ፣ ከምቲ ኣብታ ቀዳመይቲ መልእኽቲ ዮሃንስ እውን ሃዋርያ ዮሃንስ ምዕራፍ 3 ኣብ ቁጽሪ 5 ሓጢኣት ዓለም ከርሕቕ ከም እተገልጸ ነጊሩና ዘሎ፣ ንሓጢኣትና ካባና ኣርሓቆ። ኣብዚ ትንቢት ኢሳይያስ ኣምላኽ ባዕሉ ንኣበሳ ኩላትና ኣብኡ ኣውደቆ ኢሉና ኣሎ። ገንሸል ፋስጋና ኮይኑ ኣብ መስቀል ተሰቒሉ ንሓጢኣትና ጸይሩ፣ እግዚኣብሔር ኣምላኽ መስገን፣ ዕዳና ኸፊሉ ደገ ምድሓን ክኸፍተልና ብኣእምሮ ንዘስለጦ እዩ። እቲ ባርያይ ብኣእምሮ ከስልጥ እዩ ኢሉና ኣሎ ቃል እግዚኣብሔር። እግዚኣብሔር ኣምላኽ መስገን። ኣብቲ ናይ እምነት ክርስትና እቲ እንመሃሮ ትምህርትታት ብስሩዕ ደረጃ ክንመሃሮ ከለና ኣብ ሰለስተ ዓበይቲ ምድባት ኢና ንምድቦ። እቲ ሓደ ምድባት እንምድቦ ኦርቶዶክሲ ዝበሃል ዓይነት ክኸውን ከሎ፣ ንክርስትያናት ክርስትያናት ዘብለና ብዛዕባ ስላሴ ዝምህር ኦርቶ፣ ምናልባሽ ሰሚዕኹሞ ዘይትፈልጡ ኮንኩም፣ ኦርቶ ማለት ቁኑዕ ማለት እዩ። ዶክስ ማለት ከዓ ሓሳቡን ማለት እዩ፣ ርእይቶ ማለት እዩ፣ ምህሮ ከዓ ማለት እዩ። ንኣርዮስ ምስ ወገዝዎ ነቲ ቁኑዕ ምህሮ እዮም ኦርቶዶክስ ኢሎም ጸዊዖሞ። ደሓር እታ ቤተ ክርስቲያን ናብ ክልተ ምስ ተመቕለት እያ፣ እታ ናይ ምብራቕ ኦርቶዶክስ ተባሂላ፣ እታ ናይ ምዕራብ ከዓ ካቶሊክ ተባሂላ። ብመሰረቱ ግና ኦርቶዶክስ ማለት መጸውዒ ናይቲ ጥዑይ ቁኑዕ ምህሮ ማለት እዩ። ስለዚ ኦሪየንታል ኦርቶዶክስ ተደኣ ኢልካ ብዛዕባ ሓደ ቤተ እምነት ኢኻ ትዛረብ ዘለኻ። ኦርቶዶክሲ ተደኣ ኢልካ ግና ብዛዕባ እቲ መሰረታዊ ቁኑዕ ምህሮ ክርስትና ኢና ንዛረብ። ስለዚ እቲ ቀዳማይ ምድብ ኣብቲ ኦርቶዶክስ ንምድቦ እዩ። እዚ ቅዱስ ጽሑፍ እዚ ቃል ኣምላኽ እዩ ንብል። ከመይ ኢሉ ካብ ኣምላኽ ናባና ከም ዝመጸ፣ ኣምላኽ ሓደ ንሰለስተን እዩ ንብል። መንፈስ ቅዱስ ኣካልን ፐርሰንን ኣካልን ኣምላኽን እዩ ንብል። የሱስ ክርስቶስ ከዓ ከምዚ ሕጂ እውን ዓንተወይ ዘንበብኩ ኣምላኽን ሰብ እዩ ንብል። ከምኡ እናበልና ከዓ ምእንታና እዩ ኣብ መስቀል ተሰቒሉ ዝመይቱ ኢልና ነዚኣቶም ኩላቶም ኦርቶዶክስ ኢልና ክንጽውዖም ከለና፣ ን1000 ዓመት እቲ ወንጌል ተደፊኑ ምስ ጸንሐ፣ ኣብ ጸልማት ምስ ተጸንሐ፣ ኣብ 16 ክፍለ ዘመን ኣብ ኤውሮጳ ምሕዳስ ጀሚሩ። 100 ዓመት ኣቢሉ፣ 90 ዓመት ቅድሚኦም ኣባና ጀሚሩ ነይሩ እዩ። ኣባ እስጢፋኖስ ዝበሃሉ ሰብኣይ ወዲ ዓጋመ እዮም፣ ፈላሲ ተሓድሶ፣ ንበዓል ሉተር ብ91 ብ92 ዓመት ዝቕድምዎም ምቕናዕ ተሓድሶ ጀሚሮም ነይሮም እዮም። ብብርቱዕ ስደት፣ ብብርቱዕ መከራ፣ ኣብ ምድርና እውን ስደት በጺሕዎም እዩ፣ ኣብ ትግራይ እውን ስደት በጺሕዎም እዩ። ዝያዳ ግና ኣብ ዓዲ ኣምሓራ ብርቱዕ ስደት በጺሕዎም እዩ። ክሳዕ ሕጂ ናቶም ተረፍ ኣለዉ። ደቂቃ እስጢፋኖስ እዮም ዝበሃሉ። ሕጂ እውን ኣብ ኣዲስ ኣበባ ኦፊስ ኣለዎም። መጽሔት ይሕትሙ እዮም። ጩራ ትብል መጽሔት ይሕትሙ እዮም። ስለዚ ኣርሒቐ ብዛዕባኡ ከይዛረብ እሞ ኣብ ስታይ ከይከይድ። ፈለስቲ ኣለዉ። ኣብቲ ናቶም ኮይኖም ሕጂ ብዝበ ኣሜሪካ ኣብ ገለ ዓድታት ኣብያተ ክርስቲያናት ናይ ኢትዮጵያውያን ዝመርሑ ወንጌል ግን ዝተረድኦም እዮም። ከይዶም እቲ መበገሲኦም ቅድሚ 500ን ገለን ዓመት፣ 600 ዓመት በበዓል ናይ ኣባ እስጢፋኖስ ዝጀመረ ምንቕቓሕ ሒዞምዎ ዝኸዱ እዮም። ክሳዕ ሕጂ እውን ኣለዉ ማለት እዩ። ስለዚ እቲ ምቕናዕ ምስ መጸ ደሓር፣ ሰብ ሶላ ፊደ ብእምነት ጥራሕ እዩ ዝጸድቕ፣ ሶላ ግራቲያ ብጸጋ ጥራሕ እዩ ዝጸድቕ፣ ሶላ ክርስቶስ ብክርስቶስ ጥራሕ እዩ ዝድሕን እናበልና ክንብል ከለና፣ ነዚ ወንጌል፣ ነቲ ሞት በጃነት የሱስ ክርስቶስ ኣብ መስቀል ተሰቒሉ ክመውት ከሎ ዝፈጸመልና ግብሪ ኢና ንምህሮ። ቤተ ክርስቲያን ነዚ ምስባኽ ኣብ ትገድፈሉ ግዜ ኣንቆልቁላ እያ ትኸይድ። ወንጌል እቲ ሞት በጃነት የሱስ ክርስቶስ፣ እቲ ኣብ መስቀል ተሰቒሉ ክመውት ከሎ ዝፈጸሞ ግብሪ ምድሓን ክንገር ከሎ፣ እቶም ዝደሓና ኣይንመንዎን ኢና። ሓጎስ ምድሓን ዝበሃል ኣሎ ኣብ መጽሓፍ ቅዱስ። እቲ ሓጎስ ምድሓንስ ኣብቲ ውሽጥና ከምዚ ዝሰራሰር ዓይነት ብተይ ኮይኑ እዩ ዝዘልል። እቶም ዘይሰምዑ፣ ኣብ ምእማን ዘይበጽሑ ሰባት ከኣ መንፈስ ኣምላኽ የሰንዮ፣ ይርትዑ፣ ይኣምኑ፣ ናብ ጎይታ ይመጹ። ኩሉ ሳዕ ቤተ ክርስቲያን ትቕጽል። ዝነበረ ወለዶ ይሓልፍ፣ ተተካኢ ወለዶ ዝደሓነ ይህሉ። ምስናይ እዚ ግና ሉተር ንገዛእ ርእሱ ነዚ ወንጌል ክሰብኽ ምስ ጸንሐ፣ ኣብቲ ናይተን መወዳእታ ዘመኑ እዚ ብዙሕ እተቓለስናሉ ብእምነት እዩ ዝጽደቕ ዝበሃል ምህሮስ ንሕና ብህይወትና ከለና ቤተ ክርስቲያን ሸለል እናበለቶ ትኸይድ ኣላ ኢሉ እናተሰከፈ እዩ መይቱ። ስለዚ እዚ ኩሉ ሳዕ ክንገር ከሎ ዝኣምኑ ሰባት ይህልው እዮም። እቶም ዝኣመኑ ሰባት ከኣ ኣብቲ ውሽጦም ይሕደስ እዩ። እግዚኣብሔር ኣምላኽ ይመስገን። ስለዚ ኢየሱስ ክርስቶስ ዝገበረልና ግብሪ እዩ ኣብዚ ዝነግረና ዘሎ። ባርያይ በእምሮ ከስልጥ እዩ። እቲ ባርያ ኣምላኽ ከኣ በእምርኡ ንምድሓና ዝኸውን ግብሪ ፈጺምልና እዩ። እቲ ፍቓድ እቲ ኣቦይ ኣብ ኢዱ ክሰልጥ እዩ ኢሉና። እግዚኣብሔር ኣምላኽ ይመስገን። እዚኣ ከንብብ እየ እሞ ናብቲ መወዳእታ ኣቢለ ክኸይድ፣ ናብታ ትቕጽል ዘላ ሓረግ ኣይክኸይድን እየ። ኣብ ቀዳማይ ጴጥሮስ ምዕራፍ 2 ምሳይ ኣውፅኡ ኢኹም። ቀዳማይ ጴጥሮስ ምዕራፍ 2 ቁጽሪ 24። ንሓጢኣት መዊትናስ ንጽድቂ ምእንቲ ክንነብር ንሱ ባዕሉ ንሓጢኣትና ኣብ ስጋኡ ኣብ ዕጨይቲ ጾሮ፣ ብቑስሉ ኢኹም ዝሓወኹም። ንሱ ባዕሉ ንሓጢኣትና፣ ና ዝብል ክንዲ ስም ኣሎ። ወናናይ ክንዲ ስም እዩ። ንሓጢኣትና ቀዳማይ ኣካል ብዙሕ ቁጽሪ እዩ። ጴጥሮስ ነዛ መልእኽቱ እዚኣ ኣብ ሓሙሽተ ወረዳታት ናይዛ ሕጂ ዘላ ሃገረ ቱርኪ ንዝነበሩ ኣመንቲ ጽሒፍዋ። ንዓይን ንዓኻትኩምን ይብሎም ኣሎ። ነቶም ወንጌል ንዝተቐበልና ንኹላትና እዩ ዝነግረና ዘሎ። ንሱ ባዕሉ ኢየሱስ ክርስቶስ ንሱ ባዕሉ ንሓጢኣትና፣ ነቲ ናትና ሓጢኣት ኣብ ዕጨይቲ፣ ኣብ ስጋኡ ኣብ ዕጨይቲ ጾሮ። ንሓጢኣትና እንተጼርዎ፣ እቲ ሓጢኣትና ምሳና የለን ማለት እዩ። እዚ በዚ ናይዚ ዓዲ ኣዘራርባ ኢምፒዩቴሽን ተባሂሉ ይጽዋዕ። ፎረንሲክ ትራንዛክሽን ተገይሩ እዩ ማለት እዩ። ማለት ጽድቁ ንዓና ሂቡና፣ ሓጢኣትና ወሲድዎ እዩ። ንሞትና ወሲድዎ፣ እታ ህይወቱ ሂቡና እዩ። ብናይ ገዛእ ርእሱ ሓጢኣት ስለ ዘይክሰስ፣ ብናይ ገዛእ ርእሱ ሓጢኣት ስለ ዘይፍረዶ፣ ስለ ዘይቅጻዕ፣ ካባኻትኩም ከ መን እዩ ብሓጢኣት ክረትዓኒ ዝኽእል ኢሉ፣ እቶም ዝተቓጸውዎ መራሕቲ ሃይማኖት ሓጢኣት ኣይረኸብሉን፣ ሰይጣን ሓጢኣት ኣይረኸበሉን። ሃሰው ኢሉ 33 ዓመት ሙሉእ ተኸታቲልዎን ተቓጺዎን ሲ ወይ ብዘረባ ክዕንቀፍ ከሎ ወይ ብግብሪ ገለ ክዕንቀፍ ከሎ ኣይረኸብዎን። ስለዚ ብሓጢኣቱ ኣይክሰስ፣ ብሓጢኣቱ ኣይቅጻዕ፣ ብሓጢኣቱ ኣይመውትን እዩ። ንሱ እቲ ጻድቕ ባዕሉ ንሓጢኣትና ኣብ ስጋኡ ኣብ ዕንጨይቲ ጾሮ። ስለዚ ሕጂ ናብኡ እንተመጻና ይቐበለና እዩ። እዚ ምድሓንና እዚ ናብቲ ዙፋን ጸጋ ንእግዚኣብሔር ኣምላኽ ኣብ ዙፋን ፍርዲ ኣብ ክንዲ ዝቕመጥሲ ኣብ ዙፋን ጸጋ ክቕመጥ እዩ ገይርዎ። ኣብ ዙፋን ጸጋ ተቐሚጡ ነቶም ብክርስቶስ የሱስ ኣሚንና ናብኡ እንመጽእ። እዚኣ ኣንቢበ ክውድእ ኢለኩም ግን ኣይትሓዙለይ። ክልተ ጥቕስታት ከንብብ እየ። ሓደ ዕብራውያን 4 ቁጽሪ 16። ዕብራውያን 4 ቁጽሪ 16። ስለዚ ምሕረት ምእንቲ ክንቅበል ብግዜ ጸበባ እውን ንረድኤትና ዝኸውን ጸጋ ክንረክብ ብትብዓት ናብ ዙፋን ጸጋ ንቕረብ። ኣምላኽ ኣብ ዙፋን ጸጋ እዩ ተቐሚጡ ዘሎ። እንታይ ክገብር እዩ ኣብ ዙፋን ጸጋ ተቐሚጡ ዘሎ? ጸጋ ክህብ። ናብኡ ንዝመጹ ጸጋ ክህብ። ጸጋ ማለት እንታይ ማለት እዩ? ዘይግባኣካ፣ ዘይትበቕዖ፣ ዘይናትካ። ብኸምኡ ጸጋ ክህብ ኣብ ዙፋን ጸጋ ተቐሚጡ ኣሎ። ምሕረት ክህብ ኣብ ዙፋን ምሕረት ተቐሚጡ ኣሎ። ኣምላኽ ስቕ ኢሉ ኣይኮነን ኣብ ዙፋን ጸጋ ተቐሚጡ። ነቲ ዕዳና የሱስ ክርስቶስ፣ ነቲ ሓጢኣትና፣ ነቲ በደልና፣ ነቲ ኣበሳና ንሱ ባዕሉ ኣብ ዕንጨይቲ፣ ኣብ ስጋዊ ዕንጨይቲ ስለ ዝጸረ እዩ። ካባና ስለ ዝወሰዶ ሕጂ ብክርስቶስ ኣሚንና ናብኡ እንመጽእ ጸጋ ክህበና፣ ምሕረት ክህበና ኣብ ዙፋን ጸጋ ተቐሚጡ ኣሎ። ስለዚ ኸዓ እቲ ጸሓፊ እንታይ ኢሉና ኣሎ? ናብቲ ዙፋን ጸጋ ንቕረብ፣ ብትብዓት ንቕረብ፣ ጸጋ ምእንቲ ክንቅበል፣ ሓጢኣትና ምእንቲ ክሕደገልና፣ ምድሓን ምእንቲ ክንረክብ ናብቲ ዙፋን ጸጋ ንቕረብ፣ ናብቲ ተዳልዩልና ዘሎ መኣዲ ምድሓን ንምጻእ ኢሉና። ኣብ ሮሜ ምዕራፍ 3 ቁጽሪ 26፣ ንሱ ጻድቕ ክኸውን ካብ እምነት የሱስ ንዘበሉ እውን ከጽድቕ እዩ ኢሉና። ቁጽሪ 24 ጀሚርኩም ረኣይዎ። በቲ ብየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸጋኡ ይጸድቁ። ንኡ ኸዓ ማለት ንየሱስ ክርስቶስ ማለት እዩ። ነቲ ቀደም ብትዕግስቲ ኣምላኽ እተገብረ ሓጢኣት ይሕለፍ ስለ ዝሓደጎ ኣምላኽ ጽድቁ ምእንቲ ኸርኢ ብእምነት መተዓረቒ፣ ብደሙ መተዓረቒ ገይሩ ኣቖሞ። ንሱ ማለት ኣምላኽ ጻድቕ ፈራዲ ክኸውን ካብ እምነት የሱስ ንዘበሉ እውን ከጽድቕ ይብለና ኣሎ። ሕጂ ጻድቕ ኮይኑ እዩ ዘጽድቐና ማለት ትማሊ ካብ ኤርፖርት ፒክ ገይርኒ ፓስተር፣ ሽሮ ክንበልዕ ኢና ኢሉ ናብ ሓደ እንዳ ወሲድናሲ ሓደ ሓውና ከፊልዎ። ምስ ከፈሎ፣ "Do we have to fight? ክንከፍል ኣለና?" ኢልና። No, it's paid. ተኸፊሉ እዩ። ክርስቶስ ከፊልዎ እዩ። ስለዚ እግዚኣብሔር እንታይ እዩ ዝብለና? ናብኡ ክንመጽእ ከለና፣ "ብስምካ ፋይል ዕዳ ኣይርእን እየ ዘለኹ። እቲ ፋይልካ ተደምሲሱ እዩ። You have no file of accusation" እዩ ዝብለና። እግዚኣብሔር ኣምላኽ ይመስገን። ጻድቕ ፈራዲ ኮይኑ እቲ ዕዳና ብትኽክል ስለ ዝተኸፍለ የጽድቐና እዩ። ስለዚ ሎሚ ምሸት እንታይ ጥራሕ ክርኢ ክኢለ ዘለኹ ማለት እዩ? እቲ ባርያይ ብኣእምሮ ከስልጥ እዩ። እንታይ እዩ ኣስሊጡ? ንሕና እንድንድሕነሉ ግብሪ ፈጺሙ እዩ ኣስሊጡ። ስለዚ ተኾነ ኩሉ ግዜ ክንሰብኮ ይግባእ። እንተዘይኮነ ኸዓ ሲዝን ከም ዝኸውን ከሎ፣ ግዜ ፋስጋ ክኸውን ከሎ፣ ግዜ ልደት ክኸውን ከሎ፣ ብዛዕባ ልደቱ ንሰብኽን ንምህርን፣ ግዜ ፋስጋ ክኸውን ከሎ ኸዓ እዚ ንነግር። እቶም ዓመታት ቁሩብ ዝጸናሕና፣ ወንጌል ምድሓን ብምስማዕሲ ተመኒኒ እዩ ዝብል ሰብ ኣይንረክብን ኢና። ኩሉ ሰዓት ኣብቲ ውሽጡ ይሕደስ እዩ። እቶም ካልኦት ከኣ ክንምስክር እውን እቲ ልብና ይለዓዓል። እግዚኣብሔር ኣምላኽ ይባርኽኩም። ንጽባሕ ካብዚኣ ክንቅጽላ ኢና። ኣመስጊንና ክንውድእ ኢና። ፓስተር፣ ናብዚኣ መጺኻ ክትጽልየልና ኢኻ። እግዚኣብሔር ኣምላኽ ይባርኽኩም። ጎይታ ይባርኽካ። ክብሪ ንኣምላኽ ይኹን። ሓፍ ኢልና እግዚኣብሔር ኣምላኽና ከነመስግኖ ኢና። ዘገርም ብስራት እዩ ተነጊሩና ዘሎ። እዚ ብዛዕባ ምድሓንና ከምዚ ዓይነት ርድኢት እንተ ደኣ ሃልዩና፣ እናተሓጎስና ብምድሓንና ንኣምላኽ እናባረኽናዮ፣ እናምለኽናዮ ክንነብር ኢና። ክብሪ ንኣምላኽ ይኹን። እግዚኣብሔር ኣምላኽና ብጸሎት ከነመስግኖ ኢና እሞ ብኡ ክንውድእ ኢና። እግዚኣብሔር ይባርኽኩም። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። እንሆ ቃልካ ስለ ዝለኣኽካልና፣ ህይወት ዝህብ ቃልካ፣ ውሽጥና ዝትንክፍ ቃልካ፣ ነቲ ግሩህ ሓሳብና ዘንቅሕ፣ ቃልካ፣ እቲ ዝገበርካልና ግብሪ ምድሓን ክንዝክሮ እሞ ብኡ ክንሕጐስ፣ መሊስና ኸኣ ህይወትና ንኣኻ ክንህበካ ዝገብር ቃል ስለ ዝሃብካና እግዚኣብሔር ኣምላኽና ክብሪ ንህበካ ኣሎና። እቲ ባርያይ ዝሰመኻዮ ወድኻ የሱስ ክርስቶስ በእምሮ ኸስልጥ እዩ ከም ዝበልካ፣ በቲ ፍቓድካ ዝተመልአ ሓሳቡ ካብ ሓሳብካ ንየማን ወይ ንጸጋም ከየበለ፣ ብኡ ዝሰመርኩ ፍትው ወደይ እዩ ዝበልካዮ፣ ግብርኻ ዘስመረ፣ ፍቓድካ ዘስመረ፣ ነቲ ናትካ ፍርዲ ብመስዋእቱ ዘዕገበ፣ ንኣና ድማ ደገ ምድሓን ዝኸፈተልና ወድኻ። ኦ ጐይታ፣ ሎሚ ክንሪኦ ብቓልካ ጌርካ ተዛሪብካና ኢኻ እሞ፣ ኦ ጐይታ፣ ነዚ ቓልካ እዚ ከይንርስዖ ኣብ ውሽጥና ክስወጠና፣ ኣብ ጽላት ልብና ክጸሓፍ፣ ብእምነት ምሳና ክሓብር ክትረድኣና ብስም ኢየሱስ ንጽሊ ኣሎና። ጐይታ፣ ስለ ሕርየትካ ነመስግነካ፣ ስለ ጽዋዓኻ ነመስግነካ፣ ስለቲ ዝሃብካና ጽድቂ ነመስግነካ፣ ስለቲ ዝሃብካና ህይወት ነመስግነካ፣ ስለቲ እተገብረልና ምሕረት ነመስግነካ። ካልኣይ ዕድል ሂብካና ኢኻ እሞ፣ ኦ ጐይታ፣ ክብሪ ንበካ ኣሎና። እግዚኣብሔር ኣምላኽና፣ ኣብዚ ቀጺሉ ዘሎ መዓልታት ድማ ክትዛረበና፣ መመሊስካ ክትዛረበና፣ ኣብ ውሽጥና ዝተርፍ ህያው ዝገብር ቃልካ ክትበና ንጽሊ። ዘመንና ኩሉ ብኣኻ ብሩኽ ይኹን። ካብ መጀመርታና መወዳእታና ዝኸበረን ዝበለጸን ይኹነልና። ጐይታናን ኣምላኽናን፣ ኣብዚ ቦታ እዚ ክርከቡ ዝግብኦም ዘይተረኽቡ ኣብ ዘዘለውዎ እግዚኣብሔር ክትበጽሖም፣ ካብ ሓደ ጸጋ ካባና እኳ ብምንም ነገር ከይጎድሉ ብኹሉ ክትረድኦም ከኣ ንጽሊ። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ይኹን። ካብዚ ወጺእና ክንከይድ ከለና መገድና ኩሉ ንኣኻ ነማዕቁበካ። ካብ ኩሉ ክፉእ ሓልወና። ብሰላም ብደሓን ንቤትና ምለሰና። ቤትና ከኣ ቤት ሰላም፣ ቤት ሓጎስ፣ ቤት ፍቕሪ እግዚኣብሔር፣ ቤት ጸሎት ግበረልና። ኩሉ ክብሪ ንኣኻ። ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን። እግዚኣብሔር ይባርኽኩም፣ ጸግኡ የብዝሓልኩም፣ ሰላሙ ድማ ይሃብኩም። ምእታውኩም፣ ምውጻእኩም፣ ምድቃስኩም፣ ምትንሳእኩም እግዚኣብሔር ይሓሉ። ብበረኸቱ እግዚኣብሔር ዕልቕልቕ የብልኩም። ኣገልግሎትና ወዲእና ኢና። ጽባሕ ድማ ንኻልኦት ንገርዎም፣ ዓዲምኩሞም ምጹ። ጽባሕ ሰዓት 6 ኣብዚኣ ክንራኸብ ኢና። ወዲእና ኣለና ፕሮግራምና።